1st January. ይታቀባል ብለን ተስፋ አድርገን ነበረ። ነገር ግን አልቻለም። Defense Minister Abraham Belay met with መሳሪያቸውን ይዘው መጥፋታቸው ተገለጸ። Vowing to reform a dirigiste economy. ክንደይ ድዮም መሰውኢ? ሰለስተ። ዝትኩስ ነይሩ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ፍልይ ብዝበለ ንኹልና፣ ንዞባና፣ ነዚ ከባቢ ብዓቢ ጽልዋ ክጸሉ ዝኽእል ዜናታት ኣብ ከባቢና ዝካየድ ዘሎ ኢና ክንርኢ። ኣብ ኢትዮጵያ ዝካየድ ዘሎ ውሽጣዊ ጎንፂ ክንርኢ ኢና። ናበይ ገጹ ክኸይድ ይኽእል፣ እንታይ ለውጢ ከምጽእ ይኽእል፣ ኣብ ቀርኒ ኣፍሪቃ ዘሎ ኩነታት እንታይ ይመስል፣ ኣሰላልፋ ናይ ሓይልታት ከመይ ይኸይድ ኣሎ፣ ኣብ ኤርትራ ዘሎ ድማ ዓቢ ኣተኩሮ ብዘለዎ መንገዲ፣ ወታደራዊ፣ ብጸጥታዊ፣ ብቁጠባዊ፣ ብኩሉ መንገዲ ክንሪኦ ኢና። ናይ ፕሬዚደንት ኢሳያስ፣ ናይ ጀነራል ስብሓት ኣገደስቲ ቪድዮታት ድማ ክንርኢ ኢና። ኣብ ትግራይ ዘጋጥም ዘሎ ኩነታት እውን ምስኡ ሓዊስና ክንሪኦ ኢና። ላይክ ግበሩ፣ ሰፖርት ግበሩ። ናትኩም ደገፍ ነዚ ቻነል ኣዝዩ ኣገዳሲ እዩ። ክሳብ ሕጂ ናብዚ ደረጃ ዘብጻሕኩሞ እናመስገንኩ፣ ነቲ ጻዕርና ስለ ተድንቕዎ ዘለኹም ድማ ብልቢ የመስግን። መጀመርያ ብምንታይ ክጅምር ደልየ ኣለኹ? በዛ ኣብ መጽሔት ደ ኢኮኖሚስት ወፂኣ ዘላ ብዛዕባ ቁጠባ ናይ ኢትዮጵያ ክንርኢ ኢና። ግን ቅድሚ ናብኣ ምኻድና፣ እዚ ኣብ ኢትዮጵያ ዘሎ በዚ ክስተት ድማ ንጀምር መጀመርያ፣ ድሕሪኡ ናብ ካልእ ክንሰግር ኢና። ከተማ ፖሊስና ከፌዴራል ፖሊስ በአንድ ቀን ውስጥ ብቻ 37 የጸጥታ ኃይሎች መሳሪያቸውን ይዘው መጥፋታቸው ተገለጸ። በየዕለቱ ቢያንስ ሁለትና ከዚያ በላይ የፖሊስ አባላት እንደሚሰወሩ የአንከር ሚዲያ ምንጮች ካደረሱን መረጃ ለማወቅ ተችሏል። ከአንድ ሳምንት በፊት በአንድ ቀን ውስጥ ብቻ ከፌዴራል ፖሊስ 21፣ ከአዲስ አበባ ፖሊስ ደግሞ 16። So, what is going on ኣብ ኢትዮጵያ? ከምዚ ትርእይዎ ዘለኹም፣ ፖሊስ ድሕሪ ሰራዊት ናይ ብልጽግና ወይ ድማ ናይቲ ፈደራል ሰራዊት፣ ሕጂ ድማ ፖሊስ በብረቶም ሒዞም በብሓደን በብጉጅለ መዓልታዊ ካብቲ ናይ ኣዲስ ኣበባ ፖሊስ ብረቶም ሒዞም ናበይ ከም ዝኣትዉ ከም ዘይፍለጥን ይስወሩ ከም ዘለውን ዝተረጋገጸ ሓበሬታ ይገልጽ። ስለዚ፣ this is also another evidence ኣብቲ ዓዲ ዝካየድ ዘሎ ኩነታት ሓደ ዓቢ ፖለቲካዊ ረጽሚ ወይ ከዓ ምቅይያራት ይግበር ከም ዘሎ መግለጺ ክኾነና ክእል ተደጋጋሚ ንርእዮ ዘለና ኢና። ክምለሶ ኢና። እዚ ግን፣ this is ንበይኑ ፈሊኻ ትርእዮ ኣይኮነን። ኣቢ ብዙሕ ናይ ሰራዊት ናይ ወተሃደራዊ ሓገዝ ንምርካብ ኣብ ጉያን ኣብ ዝላን እዩ ዝርከብ። ምስ ኬንያ ክሕግዝዎ፣ ምስቲ ክሕግዝዎ፣ ምስ ቀጠር ክሕግዝዎ፣ ምስ ኩሉ እዩ ዝፈራረም ዘሎ። ገለ ሓገዝ ተረኸበ ነቲ ዘለካ እንተሓዝካ እዩ ግን እቲ ዝበለጸ። ከምኡ ድማ ፋኖ ዝሃቦ መጠንቀቕታ እውን ክንርኢ ኢና። አንድ ቀን ውስጥ ብቻ ከፌዴራል ፖሊስ 21፣ ከአዲስ አበባ ፖሊስ ደግሞ 16 የፖሊስ አባላት መሳሪያቸውን እንደያዙ መጥፋታቸውን ነው የደረሰን መረጃ የሚያመለክተው። በየጊዜው ከሁለቱ የፖሊስ ተቋማት አባላት እንደሚጠፉ የተገለጸ ሲሆን፣ ይህን አገዛዙን ከፍተኛ ስጋት ውስጥ የከተተው የጸጥታ ኃይሎች ከነትጥቃቸው መጥፋትን ለማስቆም ማንነትን መሰረት ያደረገ እርምጃ መወሰድ መጀመሩ። So፣ ከምዚ ንሪኦ ዘለና ኣብ ኢትዮጵያ ዘሎ ኩነታት ካብ ግዜ ናብ ግዜ ናብ ዝበኣሰ ኩነታት እዩ ዝኸይድ ዘሎ። ወታደራዊ፣ ጸጥታዊ፣ ጽንሕ ኢልና ድማ ብቁጠባዊ ክንሪኦ ኢና። እዚ እቲ ኣብ ኣዲስ ኣበባ ስለ ዝረአ ዘሎ፣ ምናልባት ኣዲስ ኣበባ እታ እንኮ ድፋዕ ተሪፋቶ ዘላ እያ። እቲ ፊልድ ማርሻል ናቶም እውን ኣብ ዝሓለፈ ኣብ ዝገለጾ፣ ንኣዲስ ኣበባ ክኣትዉ ከም ዘይክእሉ ጌርናዮም ኣለና ብምባል ኣፍ ልቡ ነፊሑ ክፍክር እዩ ተሰሚዑ። ስለዚ ኣዲስ ኣበባ እታ እንኮ ድፋዕ ኮይናቶ ዘላ ምዃኑ ነቲ ብልጽግና ፓርቲ በቲ ዘረቦምን በቲ ኣካይዶምን ክትርኢ ትፍትን። ወታደራዊ ማሽን ሓይሊ ኣለና፣ ቅልጽም ኣለና ብምባል ብዙሕ ትፍክር። ግን እንተኾነ እቲ ዘሎ ሰራዊት ኣብ ዝሓለፈ እውን ኣምፅኤልኩም ነይረ፣ ፋኖ ክንደይ ሰራዊት ማሪኹ ከም ዘሎን፣ ናይ ፋኖ ምስፍሕፋሕ ድማ ካብ መዓልቲ ናብ መዓልቲ ከምዚ ተቆፃፂሩ ናብዚ ኣትዩ ከምዚ መጥቃዕቲ ገይሩ ዝብል ዜና፣ ልዕሊ ኩሉ ድማ እቲ ህዝቢ ኣምሓራ ብውሽጥን ብደገን ዝገብሮ ዘሎ ጎስጓሳት ድማ ንባዕሉ ኦሮሞ ከምኡ ተመሳሳሊ ክንሪኦ ኢና። So, let's go back to economy. እዚ ምናልባት ውሽጣዊ እዩ ገለ መለ ክትብሉ ትኽእሉ ኢኹም። ደ ኢኮኖሚስት ዝብል ሓደ ዓብዪ መጽሔት ናይ ቁጠባ እዩ። ብዛዕባ ኢንቨስትመንት፣ ብዛዕባ ቢዝነስ፣ ብዛዕባ ዴቨሎፕመንት ክዝረብ ከሎ፣ ብቐጥታ ኢንቨስተርስን ሰብ ገንዘብን ዘንብብዎ መጽሔት ደ ኢኮኖሚስት፣ ከምኡውን ብሉምበርግ፣ እዚኣቶም ዓበይቲ ኣብቲ ዓውዲ ናይ ዎል ስትሪት፣ ኣብቲ ናይ ገንዘብ ዓለም ተሰማዕነት ዘለዎም እዮም። ብዛዕባ ኣቢ ሌቴስት ዝሃብዎ ኤዲሽን እንታይ ኢሎም እስከ ንስማዕ። Middle East and Africa. Ethiopia. Africa's tiger economy faces a difficult path. Abiy Ahmed has big dreams. The reality is far less glittering. To catch So, ኣብዚ መጽሔት ከም ዝገለጽዎ፣ ዓቢ ተስፋ ዝተገበረሉ ብዙሕ ብጽቡቕ ካቨሬጅ ይረክብ ዝነበረ ቁጠባ ናይ ኢትዮጵያ ኣብ ናይ መወዳእታ መድረኽ በጺሑ ከም ዘሎን፣ እዚ ድማ ሃንደበት ዘጋጠመ ከም ዘይኮነን ንሓሙሽተ ዓመት ናይ ኣቢ ኣመጻጽኣ ብሰፊሑ እዮም ዝገልፅዎ። ክሳዕ ክንደይ እቲ ዝገብሮ ተገርም ካብቲ ኩሉ ድማ ምናልባት ኩሉ ክንሪኦ ኣይኮናን፣ እታ ተገርም ክፋል ዝበልዋ ኣቢ ዲል ምግባር ደኣ እምበር ነቲ ዲል ዝገበሮ ኣብ ግብሪ ምትግባር ዓቕሚ ዘይብሉ መራሒ ምዃኑ ፅንሕ ኢልና እውን ናይ ሶማልያ ኣብ ፕሬዚደንት ዝበሎ ክንሰምዕ ኢና። ዲል ምግባር እምበር ነቲ ዲል ናብ ፖሊሲ ቀይሩ ሃገር ክቕይር ዝኽእል፣ ሕብረተሰብ ክቕይር ክኽእል፣ ንዞባ ቁጠባውን ፖለቲካውን ፀጥታውን ርግኣት ክፈጥር ዝኽእል ፖሊሲ ሰሪሑ ተኸቲሉ ኣብ ተግባር ክፍፅም ዝኽእል ሰብ ኣይኮነን እዮም ዝብሉ። ሸው ጥራይ ክገብር ዝኽእል እምበር ናብ ተግባር ክልውጥ ዝኽእል ሰብ ከም ዘይኮነ ኣብዛ ኣርቲክል እዚኣ ይገልፅዎ። Let's start ብውሽጢ ኣትዮም ነቲ ኣካይዱ እዮም ኤክስፖዝ ገይሮሞ ዘሎ ኣብዚ ኣርቲክል እዚ። A glimpse of Abiy Ahmed, Ethiopia's prime minister. Visitors could book a table at a swanky new restaurant in Addis Ababa, the capital. Marcus Addis, the eponymous joint by Marcus Samuelsson, an Ethiopia-born, Sweden-raised, America-based celebrity chef, has proved a favorite. So ከም በዓል እዚ ሳሙኤል ዝበሃል ኣብ ስዊድን ተወሊዱ ኣብ ኣሜሪካ ዝዓበየ ሰለብሪቲ ሼፍ እዩ። ናይ ምግቢ ምክሻንን ሬስቶራንታትን ዝውንን እዩ። ኣብታ ዝነውሐት ገዛ ኣብ ዝለዓለ ቦታ ሬስቶራንት ኣለዎ። በዓል እዚኦም ሸው ኣዲስ ኣበባ ምስ ካልኦት ዓለማት ትወዳደር ከተማ እያ፣ ቴክኖሎጂ ኣለዋ፣ ንምዕብል ኣለና፣ ትሕተ ቅርፂ ከምዚ እዩ፣ ከምዚ ዓይነት ሬስቶራንታት ኣለና ዝብል ስእልታት ኣዲስ ኣበባ ብከምዚ ክትፍለጥ ኣብይ ኣሕመድ ዝያዳ ዝፈትዎ ኣምባሳደር ናቱ እዩ እዚ። እዚ ግን ኣይኮነን እቲ ሪያሊቲ እዮም ዝብልዎ ዘለዉ። ኣብዚ ጅምላ ክንዲ ምንታይ ማርኬቲንግ ክገብር ይፍትን ኣሎ ኣቢ። እቶም ዓበይቲ ነቶም ሰብ ገንዘብ ዝስሕቡ ኣካላት ግን ብኸምኡ ዓይኒ ነዚኦም ከም በዓል ብሉምበርግ፣ ከም በዓል ኢኮኖሚስት ገለመለ ነዚኦም ተሒዝካዮ ገንዘብ ምናልባት ናይ ምዕራባዊ ገንዘብ ክመፀካ ዝኽእል። እዚኣቶም ግን ዝያዳ ነቲ ንሱ ዝብሎ ዘሎ ዘይኮነሲ ነቲ ስካም፣ ነቲ ብድሕሪ መጋረጃ ሓቢእዎ ዘሎ ንዑ እናምፁ ፅቡቅ ገይሮም ኣታክ ክገብርዎ ኣለዉ። እዚኣ ሰግመንት ክሓልፋ እየ። ብዙሕ ብዛዕባ እዚ ሰብ እዚ ክሳዕ ክንደይ ከም ዝጥቀም ዘሎን ከምዚ እቲ ሃገር ፅቡቅ ኢሜጅ ክገብረላ እዩ ዝፍትን ዘሎ። እቲ ሪያሊቲ ግን ከምኡ ከም ዘይኮነ። Reality at ground level is less glamorous. 2 years of war in Tigray killed hundreds of thousands and destroyed the region's economy. Those close to Abiy argue that he can finish what he started when he took office in 2018, vowing to reform a dirigiste economy. An IMF loan to support this could be signed by the end of March. But financial instability and violence in other regions are causing huge problems for one of Africa's most influential, if controversial, politicians. A country So ብሕፅር ዝበለ ንሱ ከርእዮ ዝደሎ ስእሊ፣ ከርእዮ ዝፍትን ዘሎ፣ ናብ ዓለም ክቕርቦ ዝደሊ ዘሎ ስእልን ኣብ ተግባር ዘሎ ኩነታትን ከም ዘይቃዶ ዘሎ፣ ኣብ ትግራይ ዝነበረ ኩናት ንማይት ኣሽሓት ሰባት ከም ዘህለቐን ከም ዝወደአን ሓደ ካብቲ ፍሹል ፖሊሲ ናቱ ኣብ ግዜ ዘበኑ ዘጋጠመ ሕማቕ ስምብራት ከም ዝኾነ ኣብኡ ተማሂሩ ናብ ካልእ ከይቅፅል ድማ ኣብ ኣምሓራ ልክዕ ነቲ ኣብ ትግራይ ዝፈፀሞ ይደግሞ ብምህላዉ ኣብ ኦሮሞ ካብ መጀመርያ ክሳብ ሕጂ መፍትሒ ዘይብሉ ውግእን ዕግርግርን ሞትን ፀገምን ከም ዘሎ እዮም ዝገልፁ። እቲ ዝገርም ኩነታት ድማ ይብልዎ መብዛሕትኡ ግዜ ኣብ ዝኽተሎም ሞዴላት ከም ናይ ኣቡዳቢ ወይ ከዓ ናይ UAE ንጉስ ዘሎ ዝገብሮ ዘሎ ንዑ ከም ናቱ ዓይነት ሲስተም ኣብ ካልእ ከይዱ ዲፕሎማሲ ክገብር ዝኽእል፣ ዓበይቲ ፕሮጀክት ክገብር ዝኽእል እዩ ክገብር ዝፍትን። እቲ ፀገም ግን ሓደ ክንዱ ዝኸውን ፀጋታት የብሉን። ነተን ዝርካቡ ገንዘብ ድማ ኣብ ናይ 2022 ዝነበረ ውግእ ኣብ ምሽማት ስለ ዝተጠቀመሉ ቁጠባ ናቱ ብኩሉ መንገዲ ኢንቨስት ክትገብረላ ከም ዘይትኽእል እታ ዓዲ እዚኣ፣ እቶም ኢንቨስት ገይሮም ዘለዉ ካብታ ዓዲ ድማ ኣብ ምህዳም ይጓየዩ ከም ዘለዉ ዝገልፅ ሓበሬታ ኣሎ። ስለዚ እቶም ምናልባት ንኢትዮጵያ ኢንቨስት ክትገብሩ ትሓስቡ ዘለኹም ኤርትራውያን ወይ ጌርኩም ዘለኹም ቀልጢፍኩም ገንዘብኩም ተውፅኡሉ መንገዲ ፈትኑ እንተተኻኢሉ ማለት እዩ። እቶም ክትገብሩ ትሓስቡ ግን ምናልባት ኣብ ከምዚ ኩነታት ኢንቨስት ክትገብር ዘገድድ ምክንያት እኮ የለን እንድዩ። እቶም ትሓስቡ ዘለኹም ግን ስቶፕ ክትገብሩ፣ ጠጠው ኢልኩም ደጊምኩም ክትሓስቡ፣ ኢንቨስት ኣይትግበሩ ናብ ኢትዮጵያ ወይ ናብዚ ኢለ ክመክረኩም ድሌት ኣይኮነን። ግን እዚ እዋን እዚ ግዜኡ ኣይኮነን። ናምበር ዋን ንኤርትራውያን እንታይ ይገብርዎም ኣለዉ፣ ቅድሚ ሕጂ እንታይ ገይሮሞም ትፈልጡ ኢኹም። ስለዚ ዎች ኣውት። ምናልባት ኣቢ ኣብ 18 ተስፋ ዝህብ ብዙሕ ተስፋታት ስለ ዝሃበ ኤርትራውያን ኢንቨስት ክገብሩ ዝኸዱን ዝገበሩን ኣለዉ። But that's another story now. ኣቢ ኣብቲ ግዜ እቲ ንዓለም ሙሉእ ኖቤል ፕራይስ እኳ ዝወሰደ፣ ንዓይ ኣጋጊኒ ንዓኻ ኣጋጊኪ ገለገለ ዘይኮነ፣ ንዓለም ሙሉእ ኣጋጊኡ እኮ እዩ ኖቤል ፕራይስ ወሲዱ። ስለዚ ኣብቲ ግዜ እቲ ዝነበረ መድረኽን ሕጂ ዘሎ መድረኽን ነንበይኒ። ሕጂ ዘለዎ ኩነታት እቲ መንግስቲ ንክንደይ እዋን ክቕፅል ይኽእል እዩ እቲ ሕቶ። ንእሽተይ ንስማዓያ፣ ክምለሳ ክፍትን እየ። ነዋሕ ኣርቲክል እያ፣ ኣብ ካልእ ግዜ ከምፅኣ ክፍትን እየ። Often seen as a model for the rest of the continent, may instead be a warning. From 2004 to 2017, vast public investment helped Ethiopia's GDP grow by more than 10% a year on average, outpacing every country save Qatar. But the state-led model accrued flaws: double-digit inflation, mounting public debt, a mobile phone license to Safaricom. Competition from the Kenyan firm has accelerated. So at the end of the day ዋላ እቲ ኢኮኖሚ ግሮውስ ኢሎም ዝዛረብዎ ዝነበረ ኣብ ግዜ TDF እውን እንተኾነ፣ ኣብቲ ግዜ ናይ ኢህወደግ እውን እንተኾነ፣ ንሱ እውን ምሉእ ብምሉእ ቸክ ክግበር ዘለዎ እዩ። ስለምንታይ? I think እቲ ኢኮኖሚክ ፎርካስትስ ናይ ኤሮፓ ወይ እዚ ናይ ምዕቡል ዓለም ኣብ ገለገለ ሃገራት ኣፍሪካ ክትሪኦ ከለካ ዝንቡዕ ኮይኑ ይስምዓካ። I cannot disqualify ናይ ወርልድ ባንክ ወይ ናይ ገለመለ ሓበሬታታት completely flawed እዩ ክብል ኣይክእልን እየ። ግን there is some issue። ኣበይ ትሪኦ እዚ ኢሹ መሲልኩም? ኣብ ኣሜሪካ ኢኻ ትሪኦ። I'm not saying about Ethiopia or Nigeria። ኣብ ኣሜሪካ there is a huge problem ምስቲ ኢኮኖሚክ ፎርካስት ዝገብርዎ። ኣብ ካልእ ግዜ ቪድዮ ክገብረልኩም እየ። እዚ ዓመት እዚ 2023፣ ዝሓለፈት ዓመት እየ፣ ሶሪ፣ 2023 ኢኮኖሚክ ግሮውዝ ናይ ኣሜሪካ 2.5 እዩ ነይሩ፣ ኣኮርዲንግ ቱ እቲ ናይ ናሽናል ቢሮ ኦፍ ስታቲስቲክስ ናይቲ ሃገር ማለት እዩ። ኣብታ ራብዐይቲ ኮርተር፣ ሰለስተ ናይ መወዳእታ ኣዋርሕ ግን ክንደይ? ኣብተን ሰለስተ ኣዋርሕ ናይ መወዳእታ 3.5 ፐርሰንት ግሮው ገይሩ ቁጠባ ናይ ኣሜሪካ። ብምሉእ ሚድያ፣ ብሉምበርግ፣ ዋሽንግተን ፖስት፣ ዎል ስትሪት ጆርናል፣ ብምልኣቶም ቁጠባ ናይ ኣሜሪካ 2023 ብ3.5 ዓብዩ ብምባል ናይተን ሰለስተ ወርሒ ናይ መወዳእታ ጥራይ ወሲዶም ንሙሉእ ዓመት ከምኡ ከም ዝዓበየ እሞ ልዕሊ ኩሉ ከም ዝኾነ ይዛረብ ኣለዉ። ዘገርም እዩ እዚ። እዚ ማኒፑሌሽን ናይ ሓበሬታ እዩ። እዚ ከዓ ምናልባት ኣብ ካልእ ግዜ ከምፃልኩም እየ። ስለዚ ኣብቲ ዘድልዮም ኣጀንዳ ኣፀባቢቕካ ናይ ምቕራብ ቁፅሪ ክእለት ኣለዎም እዞም ሚድያ ናይ ምዕራባዊ ዓለም። ክንጥንቀቕ ክንክእል ኣለና። So much about ብሕፅር ዝበለ እዚ ኣርቲክል እንታይ ትብል ዘላ? ኣቢ ቁጠባ ናቱ ኣብ ቅልውላው ዝኣተወ፣ እቲ ኢኮኖሚ ድማ ንክሓዊ ዝኾነ ይኹን ምልክት ከም ዘይብሉ፣ ንክበላሾ ግን ኤቭሪ ሪዝን፣ ኩሉ ምኽንያት ንክበላሾን ናብ ዝገደደ ክኸይድ ዝእንፍት ብዙሕ ምኽንያታት ከም ዘሎ፣ ከዕሪ ከም ዝኽእል ኢኮኖሚ ወይ ናብ ጥዑይ መንገዲ ክኸይድ ከም ዝኽእል ዝእንፍት ዝኾነ ይኹን ረቋሒ ከም ዘየለ እዩ ዝገልፅ እቲ መደምደምታ ናይቲ ኣርቲክል ብሕፅር ዝበለ። ናብ ንበለስ ናብ ሶማልያ ከይኣተኹ ከለኹ እዚኣ እስከ ንስማዓያ። ተወሳኺ ፋኖ ዘውፅኦ ሓበሬታ እዩ እዚ እውን። ምናልባት እዚኣ እውን ሓበሬታ ክትከውን። ዛሬ ከነገ ከድርጊቱ ይታቀባል ብለን ተስፋ አድርገን ነበረ። ከዛሬ ከነገ ከድርጊቱ ይታቀባል ነበረ፣ ነገር ግን አልቻለም። ለኢትዮጵያ ሲቪል አቪዬሽን ባለስልጣንና ለኢትዮጵያ አየር መንገድ የመጨረሻ መልእክት ማስተላለፍ እንፈልጋለን። ዛሬ ላይ ቁመን ከዛሬ በኋላ የኢትዮጵያ አየር መንገድ የእነ አብይ አህመድን ሰራዊት ጭኖ ከአዲስ አበባ ወደ ባህር ዳር ወይም ከአዲስ አበባ ወደ ሌሎች የአማራ ክልል አውሮፕላን ማረፊያዎች ቢያርፍ ለምንወስደው እርምጃ ፋኖም ተጠያቂ አለመሆኑን እንዲገነዘብልን። ኢትዮጵያን ኤርላይንስ ኣብቲ ውግእ ናይ ኣምሓራ ሰራዊት የንቀሳቐስ ከም ዘሎን ቅድሚ ሕጂ እውን ኣብ ናይ ትግራይ ውግእ ሰራዊት የንቀሳቐስ ከም ዝነበረን፣ እዚ ድማ ገበን ምዃኑ፣ ንሓደ ሲቪላዊ ኤርላይንስ ኣብ ኩናት፣ ንሲቪል ዝቐትል ዘሎ ኩናት ወታደራት ከንቀሳቐስ ብሕጊ ክልኩል እዩ። ኣገይን እዚኣ በዚ መንገዲ ተቐፂሎም ፋኖ ስጉምቲ ክወስድ ከም ዝኽእል መጠንቀቕታ ዝሃብዎ እዩ። ስለዚ ብተደጋጋሚ ኢትዮጵያን ኤርላይንስ ኣብ ፖለቲካዊ ኩነታት ናይ ኢትዮጵያ ኢድና ኣይንእቱን ኢና ዝብል መርገፂ ዘለዎ እዩ። ኣብ ሪያሊቲ ግን ብተደጋጋሚ ንሰራዊት ናይ ኢትዮጵያ ኣብ ምሕጋዝ ኢዱ ከም ዝሕውስ ፋኖ ድማ መጠንቀቕታን ስምዕታን ኣመሓላሊፉ ኣሎ ማለት እዩ። እዚ እውን ሓደ ነብሱ ዝኸኣለ ጥንቃቐ ዘድልዮን ሓበሬታ ዘድልዮን ኩነታት እዩ። ንእሽተይ ንስማዮ and then we are going to go to the next one. እንፈልጋለን። ባህር ዳር አሳርፏል፣ ጎንደር አሳርፏል፣ ላሊበላ አሳርፏል፣ ኮምቦልቻ አሳርፏል። በተከታታይ ስራው ሰራዊት ማመላለስ ነው ለኢትዮጵያ አየር መንገድ። ኃላፊነት አንወስድም። የኢትዮጵያ አየር መንገድ ለሚደርስበት ዳሜጅ ኃላፊነት አንወስድም። እንግዲህ ዛሬም የክልሉ መንግስት መግለጫ አውጥቷል። ይሄ ሚዲያዎች እየተነገረ ያለው ትክክለኛ አይደለም፣ ክልሉ በአንጻራዊ ሁኔታ ሰላም ሰፍኗል የሚል መግለጫ ነው ከአማራ ክልል ኮሚኒኬሽን። ከዛሬ ከነገ ከድርጊቱ ይታቀባል ብለን ተስፋ አድርገን ነበረ። ነገር ግን አልቻለም። So ብሓፈሻ እቲ መጠንቀቕታ ነዚ ይመስል። መንግስቲ ናይ ኣቢ ኣብዚ እዋን እዚ ከተማ ናይ ባህር ዳር፣ ርእሲ ከተማ ናይ ክልል ኣምሓራ፣ ከምኡውን ካልኦት ከተማታት ሰላም ሰፊንዎ ዝብል ሓበሬታ ይዝርግሑ ኣለዉ። ኣብቲ ሶሻል ሚድያ እንሪኦ ዘለና ግን ንዑ ዘተንባህ ኣይኮነን። በንጻሩ እቲ ኩነታት እናፀዓፀዐ ይኸይድ ከም ዘሎን ዓለም ለኻዊ ቆላሕታ እውን እናረኸበ ይኸይድ ከም ዘሎ እዩ ዝግለጽ ዘሎ። So that's one story። ቅድሚ ናብ ጠቕላላ ሓሊፍና ናብ ኢንተርናሽናል ዜና ምሕላፍ። ብቐሊሉ ክሰርሕሉ ዝኽእሉ እዮም። ከይወዓለ ከይሓደረ ድማ ኣብቲ ናይ መከላኸሊ ሓይሊ ሰራዊት ክንወስድ ተለና ፊልድ ማርሻል ብርሃኑ ጁላ ናብ ኬንያ ኣምሪሖም እዮም ማለት እዩ። ድሕሪ እዚ ዑደት እዚ ምስ መዘንኦም ጀነራል ፍራንሲስ ኦሞንዲ ኦጋላ ድማ ዘተ ኣሳሊጦም እዮም፣ ዑደት እውን ኣካይዶም እዮም። ነዚ ዝተካየደሎም ዑደት ድማ ንኬንያ እውን ምስጋና ሂቦም እዮም ክቡር ፊልድ ማርሻል ብርሃኑ ጁላ። ብሓፈሻ ክረአ ተሎ ለተግባራዊ ስራሕትታት ልእተይሉ ኩነታት እዩ። ኣብ ቀፀልቲ ድማ ድሕሪ እዚ ናይ ዲፕሎማሲያዊ ዓወት እዚ ካልኦት ሚኒስትራት እውን ካብ ኬንያ እውን መፂኦም ኣብ ኢትዮጵያ ፕሮጀክትታት ክሰርሕሉ ዝኽእሉ፣ ብተመሳሳሊ ድማ ካብ ኢትዮጵያ እውን ከይዶም ሚኒስትራት ናብ ኬንያ ለሎ ተመክሮ ክወስዱ ይኽእሉ እዮም። ካሊእ ዛዕባ ድማ ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ኬንያ ከይዶም ካብ ተዓዘብዎ ሓደ ማእኸል ናይ ኣርቲፊሻል ኢንተለጀንስ ማእኸል እዩ። ኣርቲፊሻል ኢንተለጀንስ ሕዚ ዓለምና በፂሓቶ ዘላ ምናልባት ሕዚ ክንወስድ ዋው፣ ነዚ ክትርኢ ከለኻ እቲ ማርሽን ናተንሲ ደቂ ኣንስትዮ ናይ ኤርትራ ኣብ ቅንያት ናይ 8 መጋቢት ስለ ዘለና፣ ዋው። You can see ማርሽን ባንድ ኣብ ካልእ ዓለማት ክትኣትዉ ትርእዩ ትኽእሉ ኢኹም። ኣለዉ እዮም፣ ናይ ራሻ፣ ናይ ቻይና ገለ ፍሉይ ዝኾነ ማርሽን ትርኢ ኢኻ። But boy፣ ኤርትርያ ሰብ ኣለዋ። It's really crazy. Defense Minister Abraham Belay met with Qatari Deputy Prime Minister and Minister of State for Defense Affairs, Dr. Khalid bin Mohammed Al Attiyah, to discuss strengthening bilateral defense cooperation. Minister and So ኢትዮጵያ ሕጂ እውን እንተኾነ ናብ ፓኪስታን ተኸይዱ፣ ሕጂ ድማ ናብ ቀጠር ከይዶም። ቀጠር ኣብ ዝሓለፈ ምስ ሶማልያ ብዙሕ ዝኾነ ናይ ነዊሕ ዝምድና ስለ ዘለዎም፣ ኢትዮጵያ ድማ ገለ ደገፍ ተረኸቡ። ምስ ናይ ቀጠር ርክብ ናይ ዲፈንስ፣ ናይ ኬንያ ሪና፣ ናይ ጥልያን ሪና፣ ናይ ብሪጣንያ ሪና፣ ናብ ቀጠር ሪና፣ I don't know፣ ምስ ጥልያን፣ ምስ whoever ናይ ዲፈንስ ሓገዝ ክገብረሎም ዝኽእል ወይ ድማ ገለ ልክዕ ከምቲ ቀደም ንፈልጦ ጀነራል ስብሓት ብዛዕባ እዚ እውን ክዛረብ እዩ። It's really crazy ክሳብ ክንደይ ረስኒ ገይሩሎም ስለ ዘሎ። እዚኣ ናብ ቀጠር ምኻዶም ግን እቲ ሶማልያ ምስ ቱርኪ ትገብሮ ዘላ እያ። እዚ ኩሉ ዝግበር ዘሎ ድማ ንኤርትራ it's a blessing። ኣብ መወዳእታ let's listen now። ፕሬዚደንት ናይ ሶማልያ ንኢትዮጵያ ንኣብን፣ ብፍላይ ንኣብን ንኣመራርሓ ናቱን ዲፕሎማቲካሊ መመሊሱ እዩ ዘቃልዖ ዘሎ። እዚ ድማ እታ ኣፋ ሒዛ ኣብ ስራሕ ጥራይ ተፀሚዳ ዘላ ኤርትራ እቲ ዝበለፀ ኩነታት እዩ ንዓ። ኣነ ብኸምኡ ጥራይ እየ ዘንብቦ። It's really great። ኤርትራ ኣብ ዝኾነ ይኹን ዘረባ ፕሬዚደንት ኢሳያስ ብዛዕባ ዝኾነ ይኹን ናይቲ ዞባ ኣይተዛረበን ኣሎ ክሳብ ሕጂ፣ which is good። ሶማልያ ነቲ ዲፕሎማሲ ኣብ ዝኸደት ኣብ ዓበይቲ ፕላትፎርምስ ናይ ዓለም ሕጂ ስምዕዎ እንታይ ከም ዝበሎ ለንቀነ ድማ ብፍላይ እቲ ሶማልያን ቱርክን ገይሮሞ ዘለዉ ነቲ ኩነታት ንምትራርን ኣብ ቱርኪ ዝግበር ዝነበረ ብኣካል ተራኺቦም ሕጂ ኣብዚ ንስምዕዎ። So you called this Ethiopia-Somaliland deal an act of aggression, right? Aggression. So where do things stand now? Is there a real threat of a war with Ethiopia? So መጀመርያ እታ ሕቶ እንታይ ኢላ ትሓቶ ኣላ? ኢትዮጵያ ምስ ሶማሊላንድ ጌራቶ ዘላ ስምምዕ act of war ወይ ድማ ኣዋጅ ናይ ኩናት ኢኻ ትብሎ። ሓደ ሃገር ቅሉዕ ወራር ኣዊጁ ከም ዘሎ ጌርካ ኢኻ ትገልጾ። ናይ ውግእ ተኽእሎ ኣሎ ድዩ ኣብቲ ቦታ እቲ? ኢትዮጵያን ሶማልያን ውግእ ንክጅምሩ ተኽእሎ ኣሎ ድዩ ብምባል ኣብዛ ቪድዮ እዚኣ ኣብ ካልእ ግዜ ከቕርበልኩም እየ። ሎሚ ነዚኣ ኩነታት ጥራይ ስለ ዝደሊ እምበር ኣብ መንጎ ቱርክን ኣብ መንጎ ሶማልያን ተገይሩ ዘሎ ዓቢ ቁጠባዊ ትርጉም ዘለዎ ርክብ ምዃኑ፣ እቲ ኣፍ ደገ ባሕሪ ናይ ሶማልያ መፃወቲ ናይ ካልኦት ኮይኑ ዝነበረ ድሕሪ ሕጂ ገደብ ብዘለዎ ሽርክነት ብዘለዎ ሶማልያ ክትከስበሉ ከም ዝኾነት እዩ ዝገልፅ። እዚ ድማ ንኬንያ እውን ሕማቕ ስምዒት እዩ። ምክንያቱ ኬንያ እውን ነቲ ፀገም ናይ ሶማልያ መዝሚዞም ይሰርቅዋ ነይሮም እዮም። ኢትዮጵያ ድማ ብዓብዩ ፅንሕ ኢሉ ክገልፃ እዩ። ንስማዕ። Well, Somalia has enough of war, and we are just coming out of that war. This is the time that the Somali people has the highest hope that they are getting out of the difficult times. What we see right now is the stand of Ethiopia is to keep Somalia on the status quo, and it's not a good aspect. There is no way that, based on the rule-based global governance and international law, that a neighboring country can just come, deal with a part of one country and agree, and then establish military base. So ብሓቂ ናይ ብሓቂ ነቲ ኣጀንዳ ናይ ሶማልያ ብጣዕሚ እዩ ኤክስፖዝ ዝገብሮ ዘሎ ፕሬዚደንት ሓሰን ሼክ ማሕሙድ ናይ ሶማልያ ማለት እዩ። እንታይ ዝብል ዘሎ? ዓለም ለኻዊ ሕጊ እያ ትጥሕስ ዘላ ሶማልያ። ካብቲ ዝነበረቶ ዕንቅፋታት ውግእ ወረ ውግእ፣ ሽግርን ውግእን ኣይወሓደናን። ሕጂ ካልእ ውግእ ኣይንደልን ኢና ዘለና። ብሓፈሻ ግን ሃጓፍ ናይ ሶማልያ ካብቲ ዘላቶ ክድይብ ስለ ዝርእይዋ ዘለዉ ናብቲ ናይ ቀደም ስታተስ ኮ፣ ኣብቲ ናይ ቀደም ሕንፍሽፍሽ ክመልሱና ዝፍትንዎ ዘሎ እዩ። ኣብ ዓለም ለኻዊ ሕጊ ምስ ሓንቲ ክፋል ናይቲ ሃገር ኤርትራ ምስ ሓደ ክፋል ናይ ኢትዮጵያ ወይ ድማ ኬንያ ምስ ሓደ ክፋል ናይ ኢትዮጵያ ስምምዕ ክትገብር ኣይትኽእልን እያ። ልክዕ ከምኡ ድማ ልኡላውነት ናይ ሶማልያ ክኽበር ይግባእ። መንግስቲ ናይ ኢትዮጵያ ምስ ገለ ክፋል ናይ ሶማልያ ስምምዕ ክገብር ኣየፍቅድን እዩ ኢንተርናሽናል ሎው ይብል ኣሎ። እቲ ናይ እንግሊሽ ክፋል ክሰምዕዎ እንተደሊኹም ፕሊዝ ከምዚ ኣነ ዝገብራ ዘለኹ ኣብዚ ኣቲኹም ኣውሕድዋ። ኣነ ግን ነቲ ናይ እንግሊሽ ከስምዕ ደይኮንኩ ብትግርኛ ነቲ ኦዲየንስ ናተይ ኮንቴክስት ምትርጓም እውን ኣይኮነን እቲ ስራሕ፣ ነቲ ዝብልዎ ዘሎ ምስቲ ዝለዓለ ዘሎ ሓበሬታ ኣወሃሂደ ክበኩም እየ ዝደሊ። Basis and then recognizes them as independent state. This is completely against the rule-based international diplomacy or international law, based on the United Nations, on the African Union, on the regional organizations like IGAD. All of them, they say there's a respect for the sovereignty, territorial integrity, and the political independence of the states. Are you really angry at this deal between Ethiopia and the breakaway region of Somaliland? And how do you define your country's relations with Ethiopia right now? So ብሓፈሻ እቲ ኢትዮጵያ ትኸዶ ዘላ ንዓለም ለኻዊ ሕጊ ዝጥሕስን ግቡእ ከም ዘይኮነን እዩ ዝገልጽ ዘሎ። ብምቕጻል እንታይ ኢላ ትሓቶ ኣላ? እዚ ኢትዮጵያ ጌራቶ ዘላ ምስ ሶማሊላንድ የሕርቐካ ዶ? ንምንታይ ሕርቃን ኣለካ ኢላ ሓቲታቶ ኣላ። እስኪ። First of all, I would like to emphasize, we do not deny that there is an issue in the Somaliland, northern part of Somalia, and we have been dealing with this issue. The MOU was signed 1st January, day 1 of the year, and we were having a dialogue and discussion with Somaliland president in Djibouti on 28 and 29 December. So imagine, there was a progress, dialogue process going on between our, to solve our local. Did he deceive you? We have 2-day session, myself and the president of regional administration of Somaliland in Djibouti. The president of Djibouti was facilitating, and we were there. And, you know, we believe that the whole environment, this was the first time that we kick-started these negotiations after it stopped for some time. And we were having a very good environment and spirit. So, wow, ብጣዕሚ ዘገርም። እንታይ ዝብል ዘሎ? መጀመርያ እቲ ሕርቃን ሕሪቑካ ዶ እቲ ኣቢይ ኣሕመድ ገይርዎ ዘሎ ኩነታት ምስ በለቶ፣ ምሕራቕ ዘይኮነሲ ኣብ መወዳእታ ናይቲ 2023 ወርሒ 12 ማለት ወርሒ 12 ዲሰምበር ካብ 28 29 ኣብ ጅቡቲ ተራኺብና ጽቡቕ ዝኾነ ምዕባለ ኣብ ሶማሊላንድ ጸገም የለን፣ ሶማልያን ሶማሊላንድ ጸገም የብሉን ኣይኮና ንብል ዘለና። ነቲ ጸገምና ንምሕዋይ ግን ጽቡቕ ዝኾነ ተበግሶ ወሲድና፣ ጽቡቕ ምርድዳእ ዝነበሮ ኣኼባ ጌርና፣ ኣብ ጽቡቕ ስምምዕ ተበጺሕና። ቴሌፎን ደዊሉ ኣቢይ ኣሕመድ ድማ ነዚ ፕሬዚደንት ናይ ሶማልያ ሼክ ሓሰን ማሕሙድ ደዊሉ እንታይ ኢልዎ? ብጣዕሚ ደስ ዝብለና እቲ ትኸድዎ ዘለኹም፣ እዚ ክልቴኹም ትገብርዎ ዘለኹም፣ ንሕና ድማ ኢትዮጵያ ንድግፎ ኢልዎ። ስለዚ ንወርሒ 2 ተራኺብና ድማ ነቲ ዘለና ናይ ክልተ ሶማሊላንድን ሶማልያን ሕውነት ፈጢርና ናብ ጽቡቕ ክንከይድ፣ ብወታደራዊ ካብ ናይ 30 ዓመት እገዳ ዝነበሮም ካብኡ ናይ ወታደራዊ ኣፅዋር፣ ወታደራዊ ዓቕሚ ንኸይሃንፁ እገዳ ዝነበሮም ተኣልዩሎም፣ IMF እውን ሓገዝ ክቦም ተሰማሚዖም ከለዉ፣ ነዚ ኩሉ ኣብ ፅቡቕ ኣንፈት ንኸይድ ዘለና፣ ምስ ሶማሊላንድ ፅቡቕ ንገብር ዘለና ሰሚዑ፣ 28 29 ስምምዕ ጌርና ወዲእና ክነብቅዕ፣ ድሕሪ ሶማሊላንድ ነቲ ፕሬዚደንት ፀዊዑ ንኣዲስ ኣበባ፣ ግደፍዎ እዚ ምስ ሶማልያ ትገብሮ ዘለኻ፣ ኣነ ከም ሃገር ክቕበለካ እየ፣ ሃገር ክትኮኑ ከፍቅደልኩም እየ፣ ንዓይ ካብ ደገ ባሕሪ ሃበኒ ብምባል ከም ዝጨወዮ፣ ክሳዕ ክንደይ ሕቆኻ ዝሃርም መራሒ ምዃኑ ኣብ ቅድሚ ዓለም የቃልዖ ኣሎ። It's really, really important። እዚ ዓይነት፣ ከምዚ ዓይነት መልእኽቲ ናይ ኣቢይ ኣሕመድ ኤርትራ ስለ ዝበለቶ ጥራይ ዘይኮነስ፣ ሶማልያ ብትኽክል ነቲ ሓቀኛ ምስሊ ናቱ፣ መጽሔት ዘ ኢኮኖሚስት ዝበልዎ ዲል ናይ ምግባር እምበር ፖሊሲ፣ ርግኣት ፖሊሲ ክፈጥር ከም ዘይክእል ዝብልዎ ዝነበሩ ፕሬዚደንት ናይ ሶማልያ ድማ ኣብ ቅድሚ ዓለም የቃልዖ ኣሎ ማለት እዩ። And we were having a very good environment and spirit that things will go. We agreed that we go back home and we come back together 1st February to continue the dialogue and the discussion among us. Unfortunately, Ethiopia has interfered when they see that we are going to succeed to keep us on the status quo. They said, "We will recognize you as an independent state. Why you go to Somalia and reunite with Somalia?" So, you know, this is a very bad intention, and it doesn't help both the Somali people and the Ethiopian people. So if an opportunity emerges, will you be willing to talk to the president of Somaliland? Are you open to dialogue again? We are open, and definitely we are open, and we have no issue with Somaliland at all. Okay. We have no issue at all with Somaliland. We know that they have concerns, they have grievances, and we stand there to address those grievances and concerns, and we have been So, yes, እንታይ ዝብል ዘሎ ብሓፈሻ እቲ ኩነታት ብፅቡቅ ገይሩ እዩ ዝገልፆ ዘሎ። ምስ ሶማሊላንድ ፀገም የብልናን ኣይኮነን። ነቲ ዘለና ድማ ምስ ሶማሊላንድ ኩሉ ግዜ ዲስካስ ክንገብር ኣብ ዝሓለፈ ሕማቕ ኣየጋጠመን። ኣብ መንጎ እዘን ክልተ ኣካላት ናይ ሶማልያ ዝኾነ ፀገም ኣይነበረን ኣይኮነን ንብል ዘለና። ነዚ ንምሕዋይ ግን ብሓደ ክንሰርሕ ንኽእል። እቲ ዘይደልይዎ ዘለዉ ንዓለም ለኻዊ ቻርተር ናይ ሕብረት፣ ናይ UN፣ ናይ ሕብረት ኣፍሪካ ጥሒስካ መፂኻ ኣብ ውሽጣዊ ጉዳይ ናይ ሓንቲ ሃገር ኣቲኻ ክትምዝምዝ ምፍታን እዩ። ነዚ ኢና ንፀልእ ዘለና ብምባል ብተሪር ይቃወሞን ዲፕሎማስያዊ ዓወት ድማ ሶማልያ ተዓዊታትሉ እያ እዚ ኩነታት እዚ። ምክንያቱ ሕጂ ምስ ቱርኪ ጌራቶ ዘላ፣ ከምኡ ድማ ብዓለም ለኸ ሙሉእ ደገፍ፣ ዓለም ለኻዊ ደገፍ ሶማልያ ክትረክብ ክኢላ እያ። ኣቢ ኣሕመድ ድማ ኮርነርድ ኮይኑ ዝገብሮ ነገር ሲ የለን ኣብዚ እዋን እዚ ማለት እዩ። Trying that, and that was the last time that we did it, 28, 29, 27, 28 December. Only 2 days before this agreement has, this MOU issue has come. So there is no an issue. That is the existing issue for the last 30 years is there, unresolved, and we are willing to resolve that. But Ethiopia wants to keep us on the status quo. Do you think Turkey could play some sort of a mediating role in here? So ብሓፈሻ ከም ንሪኦ ዘለና ፕሬዚደንት ናይ ሶማልያ ዲፕሎማቲካሊ ነቲ ጌም ብትኽክል እዩ ዝፃወቶ ዘሎ። ንኣቢ ድማ ኮምፕሊትሊ ኣይዞሌትድ ዲፕሎማቲካሊ ኩሉ ዝገብሮ ዘሎ ነገር ጌጋ ምዃኑን ስሕተት ምዃኑን ሴኩሪቲ ካውንስል ናይ UN ተዛሪቡ። ካልኦት ሃገራት ድማ ብምልኣተን ቻይና፣ ኣሜሪካ፣ ዓበይቲ ሓይልታት ብምልኣቶም ኣብይ ኣሕመድ ዝገብሮ ዘሎ መንገዲ ትኽክለኛ ከም ዘይኮነን ሓደገኛ ምዃኑን ነቲ ዞባ ድማ ሓደጋ ደስዕብ ኩነታት ምዃኑ ተገሊጹ ኣሎ። ስለዚ this guy already ኣብይ ኣሕመድ ዓቢ ጽፍዒት ኣብ ገጹ ኣጋጢምዎ ኣሎ። ሓንቲ ኣብዚ ለንቀነ ትዝርጋሕ ዘላ ቪድዮ እስከ ክንርኢ። እሳ ድማ ኣብ ሓደ ነገር ኣብ ዓለም ክንመሃሮ ዘለና ነገር እንተሎ እዚ ኩነታት እዚ እዩ። ከም መሰጋገሪ ግን ደሓን መሰጋገሪ ኣይገብርን እየ። እዚኣ ቪድዮ እስከ ስምዕዋ። ተኸይዶም እታ ራብዓይ ተመሊሱ። እቶም ሰለስተ ተሰዊኦም። ብርሃነ ተስፎ፣ ዘርኡ ተስፎ፣ ተኽሊት ተስፎ እዚኦም ተሰዊኦም። ልቓሕ ክፈሉ እናበሉ ኣብ ርእሲ ሕፀና ተጎንቢሓትለሀ እናመፁ የፅብለይ ኣለዉ። እናመፁ የፅብለይ ኣለዉ። ፅናሕ መሬትካ እንተዘይወሪስናዮ ይብሉ። ደስ ኢሉኒ ንዓኹም ምርኣየይ። ቃልስና ክዕወት እዩ። ትግራይ ትዕወት፣ ትግራይ ትዕወት፣ ትግራይ ትዕወት። ኣፋጠጡ። ከምዚ እናበሉ ንክንደይ ሰብ ኣብ ሓደጋ ከም ዘእተዉ ራይዎም፣ ነቲ ውግእ ዝጀመሩ ኣብ ታሕቲ ራይዎም ከመይ ኢሎም ይሰዓዓሙን ኣብ ፅቡቅ ኩነታትን ባድላታቶም ዓፅዮም ኣዚፍ ኩሉ ነገር ፅቡቅ ከም ዘሎ ድሮ ቁስሉ ከይሓወየ እቲ ህዝቢ ኣብቶም ናይ ቀደም ኳሊቲ ህይወቶም ተመሊሶም ኣብ ውግእ ዝነበሩ ይመስሉን እዮም። እቲ ተራ ህዝቢ እንታይ ወሪድዎ ኣሎ ግን ትርእይዎ ኣለኹም መነባብሮ ናቱ መዓት ህዝብን መዓት ሽግርን መዓት ቁጠባውን ሞራላውን ብኩሉ መንገዲ ከም ዝተደሃኸ እዛ ቪድዮ እዚኣ ብጣዕሚ ብዙሕ ሰብ ዘስደመማላ ዘሎ ሓቂ ድማ። ውሰድዎ፣ ደቀይ ጠፊኦም ንደኣ መሬተይ ስታይ ክገብሮ እየ፣ ውሰድዎ እናበልኩ ክፈል እናበሉ እናፀቡ መቐመጢ ከሊኦም እዮም እቶም ዘለቅሕዋ እቶም ዝኽፈል የብሉን ተወሪሱ እዩ። በቃ እንታይ ትብልዎ ኣለኹም እሞ እንታይ ትብሉኒ? መሬትካ ክንወስዶ ኢና ኢሎምኒ። እኒሄኩም ኣብኡ እኒሄኩም ሰድዎ። ክንደይ ይኸውን ይኾን ልቓሕ? 25,000። 25,000። እወ። 25,000 እናመፁ ግን ክፈል እናበሉ መቐመጢ ከሊኦም እኒሄው እቶም ሰራሕተኛ ናይ መንግስቲ። ጌጋ እዩ ህዝበይ ተመዛቢሉ። እንተተቐይምኪ ብተኽዮ ትሕውነት ብጥስ ይበልዋይ ከይዛረብ ድኽመት። ስኹ ዝጸማኩዮ ዕረንየይ ትማል ሰትየዮ። እስኺ ዘጥፋእኽዮ እዚ ኩሉ ዋጋ ኸፊልናሉ። እስኺ ዝጸማኩዮ ዕረንየይ ትማል እዛ ደርፊ ኣብ ብዙሕ ግዜ ኣብ ብዙሕ ሰብ ሼር ዝገብራ ዘሎ እዩ። ህወሓት ዝሰርሖ ተንኮልን እከይን ክፍኣትን ኣብ ልዕሊ ኤርትራ ይኹን ኣብ ልዕሊ ምሉእ ኢትዮጵያ እቲ ህዝቢ ዋጋ ከፊልሉ። ነዚ ኩነታት እዚ በይንኻ ተዘሚትካ ኢሎም ኣብ ሓዊ እትዮሞ ድማ ተመሊሶም ሎሚ ምስቶም ጸላእትኻ እዮም ከጥፍኡኻ እዮም ዝደልዩ ዝነበሩ ዝብልዎም ዝነበሩ ኣሕዋትካ እዮም ካ ይብልዎ ኣለዉ። It's a big game። እዚ ጸወታ ብህይወት ከም ዝበሃል ነዚ ኩነታት እዚ ግን ኣቐዲሙ ሓደ ካብቶም ጀነራላት ናይ ትግራይ ዝብል ኣብ ዘለኩም ስምዕዎ። ትግራይ ሓሰረ ዘሕፍር መንነት ኮይኑ ንነፃነት ኤርትራ ሓጊዞምና ሓጊና ጌርካ ኻ ጀነራላት ናይ ትግራይ ኣለውኻ ዘቕንኡኻ በቃ ዘቕንኡኻ ጀነራላት ናይ ሓተላ ከም በዓል እዚ ሓተላ ዝበልዎ፣ ምናልባት ኣብታ ናይ ጀነራል ስብሓት እንድየ ክሓልፍ፣ ኣብ ገለ ሕልፍ ክብል ከለኹ ሲ፣ ኣብቲ ናቱ ቪድዮ እዩ ንዓይስ እንታይ ኢሉ ይፀርፈኒ፣ ጉግል ኢሉ ይፀርፈኒ። የኣይ ላይብረሪ ጉግል ሲ ከም መፅረፊ ተጠቂምሉ ንዑ ትኸውን ቃል ኣይረኸብኩ ነይረ እንድየ። ሓንቲ ቃል ግን መፂኣትኒ፣ ንሳ ድማ ጓሓፍ እዩ። ሚስተር ጓሓፍ ኢለ ኣለኹ፣ ምክንያቱ ካብ ውሽጢ ዝወፅእ ጓሓፍ እዩ። ኣብ ናተይ ቻነል እናሰራሕኩ ከለኹ ሕማቕ እንተረኺቦም ሰባት እንታይ ይብሉ? ደሓን ነዚኣ እሞ ኣብ ቅድሚ ሕጂ እውን መሊሰሉ ነይረ ኣብ ካልእ ግዜ። ኣብ ናተይ ቪድዮ ሕማቕ እንተረኺቡ ሰብ እንታይ እዩ ዝብል? ዋእ ኣታ እዚ ወድስ ተጋግዩ፣ ሕማቕ መዓልቲ ውዒልካ ጆርጆ ዝብል ኮሜንት ዝረክብ። ኣብ ናይዚ ቻነል ፅቡቕ እንተረኺቡ ሰብ ዋእ እንታይ ዶ ሓሲቡ እዚ ሰብ እዚ? ስለምንታይ? ሕማቕን ክፋእን ተንኮልን እምበር ፅቡቕ ነገር ክሰብ ካብኡ ስለ ዘይፅበ። ስለዚ ንዓይ ሚስተር ጉግል ተኢልካኒ ናትካ ሽም ድሕሪ ሓያል ግዜ ሓሲበ ረኺበ ኣለኹ። ሚስተር ትራሽ ኢለካ ኣለኹ። ጓሓፍ ስለ ዝኾነ፣ ውሽጥኻ ጓሓፍ ስለ ዝኾነ፣ ጓሓፍካ ስለ ትተፍእ ሚስተር ትራሽ ኢለካ ኣለኹ። ካብ ጓሓፍ ድማ እንዳ ጓሓፍ ተደሊኻ ሓደ ሓደ ግዜ ፅቡቕ ነገር ትረክብ ኢኻ። ዝበዝሐ ግዜ ግን ጓሓፍ እዩ። መብዛሕትኡ ሰብ ድማ ኣይደልን እዩ። ስለዚ ኣብቲ ናትካ እስኻ ትቕርቦ ውሽጥኻ ኩሉ ጓሓፍ ስለ ዝኾነ ጓሓፍ እዩ ካብ ኣፍካ ዝወፅእ። ኣፍ ድማ ካብ ምልኣት ልቢ እያ ትዛረብ። ኣብ ውሽጥኻ ጓሓፍ እንተሎ ፅቡቕ ነገር ከተውፅእ ኣይትኽእልን ኢኻ። ጉጉል ፀርፊ ኮይኑ ዝስምዓካ ተኾይኑ ፍልጠት ዳ ካበይ ክትረክብ? ስለዚ ጓሓፍ ኣኪብካ ጓሓፍ ስለ ትገብር ዘለኻ ሚስተር ትራሽ ኢለካ ኣለኹ። That's your name from now። ምኽንያቱ ካልእ ስም እውን ኣለካ እንድዩ፣ ወዲ ገለ እንድዮም ዝብሉኻ። ስለምንታይ ከምኡ ይብሉኻ? እታ ሽማይ ክጠቕሳ ደስ ኣይትብለኒ እያ። ሕማቕ ውላድ ወለዱ ስለ ዘፅርፍ እዮም ከምኡ ዝብሉኻ። ሕማቕ ውላድ ስለ ዝኾንካ ወለዲ ፅሪፍካ። ብዛዕባ ስድራይ ብዛዕባ ገለ መለ ትዛረብ እንዲኻ፣ ብዛዕባ ስድራኻ ግን ኣይፈልጥን እየ። ቢኮዝ ጓሓፍ ስለ ዝኾንካ ብዛዕባኻ ክፈልጥ ፅዒረ ስለ ዘይፈልጥ ኣብ ጉግልካ ስለ ዘየለኻ። ስለዚ ብዛዕባኻ ክፈልጥ ኣይከኣልኩን። Let's go back to ንዓኻ ነቶም ዘቕንኡኻ ትብሎም ዝነበርካ ጀነራላት ናይ ትግራይ ካብዚ ክመሃሩ ድማ ንምነ ወይ ይምሕፀን። Listen ጀነራል ስብሓት ኤፍሬም ቅድሚ ክንደይ ግዜ ዝገበራ ቪድዮ እያ እዚኣ። መዓስ? ኣብታ ተድልያ ሰዓት። ኣብታ ተድልያ ሰዓት ኤርትራ ነቲ ዓቕማ ትመጣ። ኣብ ዝኾነ ይኹን እዋን ተመጢጣ ናይ ኤርትራ ዓቕሚ ኣይትሪኦን ኢኻ። ወይ ንሕና ከምዚ ኢና ኢልና ክንዛረብ ንዓና ኣየጸብቐልናን እዩ። ስለ ዘይኮና። ሕጂ ከምዚ ሕጂ ዘለና ሰላም ኣብ ጽርግያ ዘሎ እዩ። ህዝቢ ኤርትራ ከምኡ እዩ። ሓደ ነገር እንድሕር መጺኡ ከመይ ገይሩ ምጠጥ ግን ካልእ እዩ። ስለዚ እቲ ምምጣእ ዝበሃል ከምዚ ክትብሎ ዝጸናሕካ ንዝኾነ ሓደጋ ብደገ ምስ መጸካ ከመይ ጌርካ ኢኻ ትተዓጻጸፍ? በየናይ መንገዲ ነቲ ዝመጸ ሓደጋ ምስ ኩሉ እቲ ብልጫታት ናቱ ከም ዘይነበረ ትገብሮ? ኣብዚ ሕጂ ሓይሊ ናይቲ ሰራዊት ማለት ሰብ ዝብለካ ኣብ ብዙሕ ከምዚ ኣይትርእን ኢኻ። ሓቆም እዮም እቲ መደብ ከውፅዎ እመስሎም ነይሩ ክኸውን ይኽእል፣ እኸውን እዩ ዝብል እምነት እውን ነይርዎም እኸውን 100 ካብ 100። ኣብ መወዳእታ ግን እቲ ናትና ሰራዊት ከ ከመይ ድምጠጥ? ኣብ ብቕዓት ናቱ ድዩ? ኣብ እዚ ቁፅፅር ናቱ ድዩ? ኣብ ቦታን ግዜን ዘሎ ቅልጣፈ፣ ኣብ ግዜን ኣብ ቦታን ዘሎ ቅልጣፈ ብኸመይ እዩ ክሰርዖ? ነዚ እዚ ኣብቲ ውግእ ባዕሉ ኣብቲ ዳይናሚክስ ናቱ ዝመፅእ እዩ። ሕጂ እዚ ከምዚ ዓይነት ብልጫታት እዚ ንዝኾነ ወተሃደራዊ ስትራተጂ በሎ ዋላ መደብ በሎ ከምክኖ ከም ዝኽእል ኣይትጠራጠርና። ከመይ ጌርካ ነዚ ትሃንፆ ግን ከቢድ እዩ። ከምዚ ክትብሎ ፀናሕካ ንሳቶም ዝኾነ ክሓስቡ ይኽእሉ እዮም። እንታይ ዓይነት ውግእ እዩ ተልካ፣ እዚ ንዓይ ናይ ትማል ውግእ እዩ። መንግስቱ ሃይለማርያም ዝፍትኖ ዝነበረ ውግእ፣ ሓደ ዘማች ጌርካ ካልኣይ ዘማች ሳልሳይ ዘማች ልክዕ ኩነ እዩ። ድሓር ዝፀበበ ስለ ዝኾነ እሞ ዓለም ከዓ ሓኒቓቶም ስለ ዘላ ከምዚ ስለ ዝኾነ ኣስመራ ኣቲኻ ብመንገዲ ደቀምሓረ ከምዚ ጌርካ ተሓዝካ ዓሰብ ከም ትገበርካ ተዋስኦታት እዩ። ድሕሪኡ ኸ ዝመፅእ ሕቶታት ኣሎ ኩሉ ሳዕ። እቲ ለባም ዝበሃል እኳ ንክእለት ናይ ካልኦት ዝምዝምዝ እዩ። ስለምንታይ ከመይ እንዳበለ እምበር ሃለፍ ክብል ዝውዕል እንድሕር ኮይኑ ለባም ክትብሎ ኣይትኽእልን ኢኻ። ዘዋህልሎ ነገር የብሉን። እዚ እቲ ፀገም ዘሎ። እዚ ምስ ገበርናስ ኣበይ ኢና ክንከይድ? ደሓር ከ እንታይ ክመስል እዩ? ብዛዕባ ህዝቢ ኢና ንዛረብ ዘለና። እንታይ ክመፅእ እዩ ህዝቢ? እንታይ ክመፅእ እዩ? እንታይ ክውለድ ካብኡ? ነዚ እንድሕር ደኣ ክትሪኦ ዘይትኽእል ኮንካ ስኢልካ ብዓበይቲ ጭርሖታት ናይ ፖለቲካ ወይ ዓበይቲ መትከላት ናይ ውትህድርና ከምዚ ክትብሎ ዝፀናሕካ ብዓቕሚ ናይ ሰብ እንድሕር ርኢኻዮ ኣርባዕተ ዕፅፊ ናቶም ኣለና፣ ሰለስተ ዕፅፊ ናቶም ኣለና። ሃንደበትነት ወሲኽካ ብክልተ ርባሕዮ መኢሽካ ናብ ሽዱሽተ ዕፅፊ ከይዱ። ነዚ ኩሉ እዚ ሒዝካ ምስ ምፅባብ ናይ ኤርትራ ግዜ እውን ሓፂር እዩ። ነዊሕ ተኮይኑ ዓዲ ግዜ ትወስደልካ እምበር ፀቢብ ተኮይኑ ትኣቱ ከለካ መንደፈራ በቲ ኣቲኻ ተጠዊኻ በዚ ከዓ ንኸረን ኣብ መወዳእታ 10 ኪሎ ሜትር ዝተርፈካ 40 ድዩ መስመራ ከመይ ክኸውን እዩ? ሓይሊ ኣየር ከኣሎ ከምዚ ክገብር እዩ። ከምዚ ከምዚ ክትብል ብዛዕባ ኤርትራ። ስለዚ ኩሉ እዚ ነቲ ሓንጎልካ እውን ትንክፎ እዩ። እቲ ህዝቢ ኤርትራ ክፈልጦ ዝግብኦ እንታይ እዩ? ምስኡ ዘሎ ዓቕሚ እዩ። እዚ ጥራሕ እቲ ዝዓበየ ነገር። ምሳኻ ዘሎ ዓቕሚ ዘይምፍላጥ ጥራሕ እቲ ዝዓበየ ፀገም። ብዙሓት ሃገራት ወይ ብዙሓት ህዝብታት ከምዚ ክብለካ ዝፀናሕኩ ምስኦም ዘሎ ዓቕሚ ኣይፈልጦን እዮም። እቶም ገሊኦም ዓቕሚ ከም ዘይብሎም ይሓስቡ ወይ ምጥን ዝኾነ ዓቕሚ እዩ ዘለና ተዘየጋነና ይሓይሽ ዝበሃል ዘረባ በፅሓካ። እቶም ገሊኦም ከዓ ዓቕሚ ዘይብሎም ከሎ ከዓ ክንዲ ባጅቦ ኮይኖም ክጎፁ ይኽእሉ ይኾኑ። እዚ ኣብ ናይ ኢትዮጵያን ኤርትራን ናተን ሰልፍ ኢሜጅ ወይ ከዓ ብዛዕባ ነብሰን ዘለዎም መግለፂ ክትሪኦ ትኽእል ኢኻ። እዚ ሰልፍ ኢሜጅ እዚ ክሳዕ ክንደይ ሓቂ እዩ? እቲ ገሊኡ ፐርሰፕሽን ክኸውን ይኽእል እዩ። እቲ ገሊኡ ከዓ ፐርሰፕሽን ከሎ ግን ናይ ብሓቂ ከዓ ክኸውን ይኽእል እዩ። ናይ ብሓቂ ዝቐረበ ክኸውን ይኽእል እዩ። እዚ እቲ ዝጋጮ ዘሎ እምበር ከምዚ ክትብሎ ዝፀናሕካ እንታይ ሓድሽ ነገር ኣሎ ናይ ወያነ? ወያነ ውግእ ናቱ ከም ናይ ደርጊ እዩ። ደርጊ ዝገበሮ ፈተነ ኣብ ግዜ ናይ ወራራት ዝነበረ ልክዕ ብከምኡ እዩ ሓሲቡ ወያነ። እቲ ዘይከውን እንታይ እዩ? ናቱ ሓይሊ ኣየር ከም ናይ ደርጊ ኣይኮነን፣ ናቱ ሰራዊት ከምቲ ናይ ደርጊ ኣይኮነን። ኩሉ እዚ ዘይብሉ ግን ኣብቲ ናይ ትማል ውግእ ኣትዩ። በንጻሩ ኤርትራ እንድሕር መጺእካ ሓቂ እቲ ናይ ቀደም ሰራዊት ኣይኮነን፣ ግን እቲ ሕመረት ናይቲ ሰራዊት ኣሎ። እቲ ሕመረት ናይቲ ሰራዊት ኣሎ፣ እቲ ብቕዓት ናይ እዝን ቁጽጽርን ኣሎ። ብዓብዩ ከዓ እቲ ካብ ደርጊ ዝወሰዶ ታንክታት በሎ ኣፅዋር በሎ ገለ በሎ ከይተጠቕመሉ ስቕ ኢሉ ተኣኪቡ ዝነበረ መሊኡ ኣሎ። ናይ ትማል ውግኡ ግን ብሓድሽ መንገዲ። እዚ ኩሉ እዚ ኣብ ግምት ኣእቲኻ እንድሕር ርኢኻዮ እንታይ ከሰበ ወያነ እንታይ ከሰበ እንድሕር ኢልካ ዝዓበየ ክሳራ ናቱ ወያነ ብመጻኢ ዕድል ናይ ህዝቢ ትግራይ ብዓብዩ ተጣሊዑ ክኸውን ይኽእል እዩ። ጠላዕ በይኑ ጋምብሊንግ ዋፃእኒ ኢልካ ሪስክ ምውሳድ ከዓ ካሊእ። እዚኣ ስምዕዋ። ሪስክ ምውሳድ ገለ ካብኡ ክትረክብ ትኽእል ትኸውን። ኣብ ጠላዕ እንድሕር ኣቲኻ ግን ንስኻ እንድሕር ጥላ ኣቲና ተፃዊትና ወይ ንስኻ ስዕራ ወይ ኣነ ይስዕራ ተወዲኡ። እዚ ጋምብሊንግ እዚ ሕማቕ እዩ፣ ፅቡቕ ኣይኮነን። ብፍላይ ከዓ ህዝቢ ሒዝካ ክትኣቱ ከለኻ እንታይ ክመፅእ እዩ ክትፈልጥ ክትክእል ኣለካ። ማለት እዚ ፖለቲካ ናይ ፅርግያ ናይ እንዳ ሻሂን ናይ ገለን እዚ ሰብ ድሓን እዩ፣ ብዙሕ ግምት ኣይትህቦን ኢኻ። ዝፈልጥን ዘይፈልጥን ናብኡ ኣትዩ ነቲ ዘረባ ከቋስሎ ስለ ዝውዕል ካልእ እዩ። ሓደ ብዛዕባ ህዝቢ ዝግደስ ሓልዮት ናይ ህዝቢ ዘለዎ መሪሕነት ግን ኣብ መንጎ ሪስክ ምውሳድ ኣብ መንጎ ጋምብል ምግባር ፅቡቅ ገይሩ ክፈልጦ ክኽእል ኣለዎ። ሪስክ ትወስዶ ክመውት ትኽእል ኸውን ወይ ከዓ ኣብ ስፒታል ኣትዩ ክወፅእ ክእል ኸውን ኢልካ ክትሓስብ ትኽእል ኢኻ። ካብ ክልቲኡ ሓዲኡ ከጋጥሞ እዩ። ማኪና እንድሕር ደኣ ኮርሶ ዝኣቱ ኮይኑ ሓደ ሰብ ወይ ክመውት እዩ ወይ ከዓ ቆሲሉ ክወፅእ እዩ ወይ ከዓ ክዕወት እዩ። እዚ እቲ ሪስክ ትወስዶ ዝህበካ እዩ። ኣብ ጋምብሊንግ ግን ሓንቲ እያ፣ ወይ ክትስዕር ኢኻ ወይ ክትሰዓር ኢኻ። እቲ ክትስዕር ዘኽእለካ ብልጫታት ከ ኣለካ ድዩ ኢልካ እንድሕር ሓሲብካ ነቲ ጋምብሊንግ መመሊሱ ናብ ዝኸፍአ ደረጃ እዩ ዘእትዎ። ሕጂ እቲ ቀዳማይ ፀገም እዚ እዩ ናይ ወያነ። እዚ እንታይ ክኸውን ይመፅእ ህዝቢ ዘቑንኡኻ፣ በቃ ዘቑንኡኻ ጀነራላት ናይ ትግራይ ኣለዉኻ። ዘቑንኡኻ ዝሓሰረ ዘሕፍር መንነት ኮይኑ እንተሎ ኤርትራዊ። ምስ በዓል እዚ ሰረቕቲ ተቃዋሚ ተቋፂረ ምስ በዓል እዚኦም ይቃወም ነይረ። ሓደ ካብቲ I'm really sorry to say ዘሕፍረኒ ኩነታት እንተሎ ምስ በዓል እዚ ተቆፂረ ተቃዋማይ ምንባረይ ጥራይ እዩ። Anything that I said ኣብ ዝሓለፈ ዓመታተይ ብፍላይ ካብ 2011 ክሳብ 20፣ 22 ዋላ ክኸውን ይኽእል እዩ ዝብሎ ዝነበርኩ ብዛዕባ ሃገረይ ኤርትራ ዝበልክዎ I feel sorry, I really feel sorry። ከምዚ ገይሮም ናተይ ቪድዮታት ኣምፂኦም ተገበሩ እንታይ ይመስሎም ንዓታቶም መሲልኩም? ተጣዒሰ ኦኬ ኖ ምሳኻትኩም ምንባረይ ዘጣዕሰኒ። ምሳኻ እኮ ብቐረባ ክሰርሕ ኣይክእልን እየ ነይረ። ኦልሬዲ ዋላ ተቃዋማይ ከለኹ እቲ ናትካ ኣተሓሳስባ ናይ ኤርትራ ከም ዘይኮነ I already knew it። ንስኻ ናይ ትግራይ ስለ ዝኾነ ኣተሓሳስባኻ ምሳኻ ክኸውን ኣይክእልን እየ ነይረ። ብሓፈሻ ግን ምስ በዓል ከማኻ ኣብ ጥቃኻ ኮይነ ይሰርሕ ምንባረይ ዘሕፍረኒ ኩነታት እንተሎ ንሱ እዩ። እዚ ሕጂ ዝገብሮ ዘለኹ ብዛዕባ ሃገረይ ዘይኮነሲ እቲ ቀደም ዝገብሮ ዝነበርኩ ንሱ እዩ ዘሕዝነኒ። እዚ ሕጂ ዝገብሮ ዘለኹ ግን ዘኹርዓኒ ስራሕ እዩ። And that's why ነቲ ቀደም ዝተጋገኽዎ ክእርም day and night ክሰርሕ ሞቲቬሽን ዘለኒ። ምናልባት ናተይ ገለ ናይ ቀደም ቪድዮ ኣምፂኻ ወይ ገለ ኣምፂኹምሲ ኣዎ ሕጂ ክንሰብሮ ኢና ንድሕሪት ክንመልሶ ኢና ኢልኩም ትሓስቡ እንተለኹም no, that's not gonna happen። ስለምንታይ? My country right or wrong፣ እዚ ናይ ኣሜሪካ ፊሎዞፊ። ኣሜሪካውያን ንሃገሮም my country right or wrong፣ ሃገረይ ቅኑዕ ትሃሉ ትጋገ ኣብ ጎኒ ሃገረይ እየ። በዓል ንስኻ ግን ነቲ ሃገር ከተጥፉ ስለ ዝኾነ ዕላማኹም I'm sorry ምሳኻትኩም ግዜ ዘጥፋኽዎ I feel sorry for that። ምሽ ሕጂ ተመሊሰ ንበዓል ንስኻ ትጥቀመሉ ዘሎ ንስኻ ምሽ ሃገር ከተመሓድሩ 20 ዓመት ኣብ ደንበ ተቃውሞ ሓደ ጉጅለ ከማን ክትሃንፅ ኣይከኣልካ። ስለምንታይ? ኣብ ስርቅን ሸፈጥን ተንኮልን ክፍኣትን ከምኡ ድማ ሕማቕ ኣጀንዳ ነታ ኤርትራ ንምጥፋእ ትግራይ ትዕወት እናበልካ ትሰርሕ ዘለኻ ምስ በዓል ከማኻ ካብ ዝሰርሕ እንታይ ገድሽኒ ሃገረይ ኣሕሊፈ ዝህብ። እቲ ዝሓመቐ ወተሃደር ንስኻ ትብላ ኣብ ኤርትራ እታ ኤርትራ ንኽትህሉ እዩ ገይሩ ዘሎ። And by the way በዓል ንስኻ ዝወፃኹምላ ኤርትራ ዕድለኛ እያ፣ ሪል ዕድለኛ እያ። ምኽንያቱ ንስኻትኩምሲ እዚ ሕጂ ትዛረብዎ ዘለኹም ኣብ ኤርትራ ኮይንኩም ክትዛረብዎ ዕድል እንተዝወሃበኩም እታ ሃገር ሓዊ ምኣተዋ ነይሩ፣ ብልክዕ ሓዊ ምኣተዋ ነይሩ። ምኽንያቱ thank you ነዚኣ ቆሪፅኩም ከምዚ ጌርኩም ምስቲ ፅሑፋተይ ጌርኩም ዝገበርኩማ የመስግነኩም። ልዕሊ ኩሉ ድማ ዘሪት ሓውና thank you ሪያክት ዝገበርካ። ልዕሊ ኩሉ እታ ጥቕሲ ቅልጥፍ ኢልካ ክትከይድ እንተደሊኻ በይንኻ ኪድ፣ ነዊሕ ክትከይድ ተደሊኻ ድማ ምስ መካይድትኻ ሓቢርካ ኪድ ትብል ጥቕሲ ድማ ፅብቕቲ ጥቕሲ እያ። ምስዚ ሕጂ ንኸዶ ዘለና መንገዲ ሕጂ ናብዚኣ ክሰግረልኩም እየ። መሰጋገሪት ኣገዳሲት ኣርእስቲ ስለ ዘላትኒ ንሳ ድማ ለንቀነ ኣብ ብዙሕ ግዜ ዝወፁ ዘሎ ሓበሬታታት ሪኢኹሞ ክትህልዉ ትኽእሉ ኢኹም። እዚኣ ሓንቲ ቪድዮ ለንቀነ ዝመፀትኒ እያ። መዓት ደስ ዘብል እዩ ዘሎ። ዓደይ ዘይበለ ካባና በለ ኣዲኡ ዘፍቅር ሃገሩ የፍቅር ከዝመጾ የብሎ ድክር ቅያ ትማሊ ኣሎ ምስክር ወትሩ ናብ ልቢ ዝጽመር ዝክር። ኤርትራ እዩ ዝትሪእዎ ዘለኹም ደስ ዘብል ቦታ። ክምለስ ኢና ሕጂ ብዛዕባ ወፍርን ዕቤትን ፕሬዚደንት ኢሳያስ ቅድሚ ዓመት ተዛረባ ኣርእስቲ። ኣብዚ እዋን እዚ ኣበይ ደረጃ ኣለና፣ ናበይ ገጽና ንኸይድ ኣለና? Listen carefully። ብፍላይ ንደገ ዘለና ኣተኲሩ ዝበላያ ነይራ እዚኣ። መደባትና፣ ናይ ማሕበራዊ ኣገልግሎት መደባት እናማዕበሉ እንድሕር ከይዶም እቲ ኢንዱስትሪ ክዓቢ ይኽእል እዩ። ስለዚ ኣብ ቱሪዝም እዝን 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 ወፍርታት ክግበር ክበሃል ከሎ ብስምዒት ዝግበር ነገር ኣይኮነን። ምስ ግዜ ብግብሪ እናማዕበለ ምስ ከደ ኣብኡ እንታይ እንታይ ዓይነት ወፍሪ ይግበር። ኣብዚ ሕጂ ንዛረበሉ ዘለና ግን ብቐዳምነት ክስርዑ ዝኽእሉ ምናልባት ኣብ ተናውሐ እውን ኣገልግሎቶም ዘየድሊ ክኾኑ ይኽእሉ። ግን እዞም ንብሎም ዘለና መመስርሒ ትካላት ኣለዉ። ዋላ እቲ ናይ ሕርሻ መደባት እውን ንገዛእ ርእሱ ብኮርፖሬሽናት ከተማዕብሎ ዝፍተን ፕሮጀክታት ኣሎ። እቲ ኮርፖሬሽናት ግን ኣብ መወዳእታ ንገዛእ ርእሱ ነቲ ናይ ዜጋታት ወፍሪ ዕድል ክኸፍት ምእንቲ እምበር ንዕኡ ዝዓግት እውን ኣይኮነን። ጸርፊ ጎልጎል እዩ ንመትከል ዝኣመነ፣ ሰማይ ቀረባ እዩ ንልቢ ዝሓለነ። ድልየት እዩ ወሳኒ ተበግሶ እንተሎ፣ ንበዓል ዕላማ እንታይ ይጽግሞ? ኣየናይ ርሻን እዩ ብዘረባ ዝተሃንጸ? ኣየናይ ማዕድን እዩ ብትምኒት ዝወጸ? ቅድም ምኽፋል እዩ ምስታይ ዝመጸጸ፣ ደሓር ምኩር ኣሎ ሰብ ምስ ረሃጸ። ሰጉም ብጻይ ሰጉም ሰጉም፣ እንታይ ዝወፀ? ቅድም ምኽፋል እዩ ምስታይ ዝመፀ። ሰጉም ብዙሕ ሰጉም ሰጉም ሰጉም። ኣብ መጓዓዝያ መራኸቢታትን ኢልና እንድሕር ንዛረብ ኣሊና ኮይና፣ ኣብ መብዛሕትኡ ናይ መራኸቢታት ፕሮግራማትና ብወፍሪ ብምእኩል ከም ህዝባዊ መደብ ተታሒዙ ኣሎ ኢልና ክንዛረብ ንኽእል። ኣብኡ ከውፍር ዝኽእል ከውፍር ይኽእል እዩ። ኣብ ናይ መጓዓዝያ ዝተፈላለየ ኣገልግሎታት እውን በብውልቀኹን ብሓባር ወይ እውን ብምትሕግጋዝ ምውስሳብ ማለት እዩ ወፍርታት ክግበር ይኽእል። ሕጂ ነቶም ኣብ ወፃኢ ዝነብሩ ዘለዉ ከውፍሩሉ ዝኽእሉ ዕድል እዚ እዩ፣ ክግለፀሎም ክኽእል ከ ኣለዎ። ንከምዝን ከምዝን ምኽንያታት ኣብዚ ሴክተር እዚ፣ ኣብዚ ኢንዱስትሪ እዚ፣ ኣብዚ ዓውዲ እዚ ከተውፍር ትኽእል ኢኻ። እንታይ ትሓሪ? በይንኻ ከተውፍር ትኽእል፣ ሓቢርካ ከተውፍር ትኽእል። ብዙሕ ኣርእስታት ኣሎ። ቀፃሊ ጎስጓሳት እውን ክግበረሉ ዘለዎ። ነቶም ከውፍሩ ቅሩባት ዝኾኑ ሎሚ ዘይተቐረበ ኣሎ ክትብል ኣይትኽእልን ኢኻ። ምኽንያቱ ኣብ ደገ ዝነብር ዘሎ ውዒሉ ሓዲሩ ንዓዱ ክምለስ ተዘይኮይኑ ክጠፍእ ኣይኮነን ደገ ኮፍ ኢሉ ዘሎ። ንዓዱ ክምለሰሉ ዝኽእል ዕድል መደብ ኣውፅእ። መደብ ከውፅእ ከሎ ቅድም ቀዳድም ኣታዊታትካ ኣኻዕብት፣ ሰርሕ። ክልተ ሽፍቲ እውን ትሰርሕ ትኽእል ኢኻ። ብሓደ ሽፍቲ ተእትዎ ተብል ትኽእል ኣለካ። ኣብ ኣህላኺ ዝኾነ መደባት ትኣቱ ይብልካ። ሴቪንግስ ናይ ምውህላል መደባት ክህሉ ክእል ኣለዎ። እቲ ኣታዊታትካ ከተኻዕብቶ ምእንቲ ናይ ሴቪንግስ መደብ ኣሎ። ነዚ ደሚርካ ኣብ ክንዲ በይንኻ ኢልካ ትሓስብ እውን ተሻሪክካ ብምሕቡር መንገዲ ትሰርሕ ትኽእል። ደሚርካ ደሚርካ ነዚ ናይ ምውህላል መደባት ዘሎ ኣብ ዝሓረኻዮ ኢንዱስትሪ፣ ኣብ ዝሓረኻዮ ጽራት ከተውፍሮ ክትክእል ኣለካ። ንኹሉ እዚ ከም ሓሳብ ኣብ ወረቐት ክትዛረበሉ ቀሊል እዩ። ተተግባር ክትገብሮ ግን ንዕኡ ዝኸውን ባይታ ከተዋድድ ክትክእል ኣለካ። ውዳበ የድሊ፣ ምሕደራ የድሊ፣ ቀጻሊ ጎስጓሳት ክግበር ዘለዎ። ኣብ ሕርያ ናይቶም ከውፍሩ ቅሩባት ዝኾኑ እውን ጽቡቕ መረዳእታ ከም ዝህሉ ክኸውን ክኽእል ስለ ዘለዎ፣ እዚ ሕጂ ካብ ዝተፈላለየ ኣታዊታት ናይቲ ሃገር ኣሎ ዝበሃል፣ ናይ መንግስቲ ኣታዊታት ኣይኮነን እቲ ጉዳይ፣ ናይ ሃገር ኣታዊታት፣ ቁጠባ ናይቲ ሃገር ኢና እንድሕር ንዛረብ ኣሊና ኮይንና፣ ዕደና ኣሎ፣ ከምዚ ኣሎ፣ ናይ ሕርሻ መደብ ኣሎ፣ ካልኦት ዝተፈላለዩ ጽላታዊ መደባት ኣለዉ ኢልና ክንዛረብ ንኽእል። ኣብ ደገ ዘሎ ናይ ወፍሪ ዕድላት ግን ምስ ነዚኣቶም ተዓጻጻፊ እዩ። ዝቐለለ ከዓ ስለ ዝኾነ። ስለዚ እዚ ኣዝዩ ኣገዳሲ ወሳኒ ዝኾነ ክፋል ናይቲ ቁጠባ ኣብ መዓላ ከም ዝውዕል እሞ ንዕብየት ናይቲ ቁጠባ ኣበርክቶ ክገብር ምእንቲ ነቶም ኣብኡ ክሳተፉ ዘለዎም ዜጋታት እቲ ዕድል ክኽፈተሎም ክእል ኣሎ። ዕድል ምኽፋት ግን ብስምዒት ኢልካ ጉያ ጉያ ዘይኮነ ወይ ኣቋራጫት ሃሰስ ምባል ዘይኮነ፣ ኣብ ዘድምዕ ፕሮጀክታት፣ ኣብ ዘድምዕ ኢንዱስትሪታት፣ ኣብ ዘድምዕ ጽላታት። ቀጻሊ ናይ ጎስጓስን ናይ ንቕሓት ሓፍ ምባልን መደብ ጥራይ ዘይኮነ፣ እቲ ሕጋዊ መቓኑ እውን ብጽቡቕ ከውፍሩ ከም ዝኽእሉ ክሕግዞም ክኽእል ኣለዎ። ተመክሮታትና ናይ ንኣሽቱ ንኣሽቱ ተመክሮታት ኣብኡ ዝተረኣየ ሓደ ሓደ ባህ ዘየብል ነዚ ዝብሎ ዘለኹ ዓበይቲ መደባት ዝዓግት ስለ ዘይኮነ፣ ኣብዚ ሕጂ ዘሎ ደረጃ ዳታና ንኣክብ፣ ደቀቕቲ ሓበሬታታት ንኣክብ፣ ነቲ ወፍሪ ክግበረሉ ዝድለ ዓውድታት ሓደ ብሓደ፣ ጽላት ብጽላት፣ ኢንዱስትሪ ብኢንዱስትሪ ዘርዚርና ንርኣዮ። ኣብ ምቓን ናይና ናይ ዘቤታዊ ኩነታት ጥራይ ዘይኮነ፣ ዞባውን ዓለማውን ኩነታት እውን ብግቡእ እናጽናዕና ኣብዝን ኣብዝን የወጻጽኣና። ናይ ግድን እውን ኩሉ ወፍርታት ኣብ ውሽጢ ሃገር ጥራይ ክኸውን ኣለዎ ማለት ኣይኮነን። ኣብ ዝተፈላለየ ዞባና እውን ክኸውን ይኽእል፣ ምስ ካልኦት ዜጋታት እናተሓባበርካ ክኸውን እውን ዘለዎ ስለ ዝኾነ፣ እቲ መጽናዕቲ ናይ ብሓቂ ዳይናሚክ ኮይኑ፣ ምስ ግዜ እናሓየለ እናሓየለ ዝኸይድ፣ መመሊሱ ዕምቆት እናወሰኸ፣ ስፍሓት እናደለበ ከም ዝኸይድ ክትገብሮ፣ እቲ ናይ ወፍሪ መደብ ብፍላይ ኣብዚ እዋን እዚ ሕጂ፣ ምናልባት ኣብ 2023 እቲ ሓሳባትና ኣዳቒቕና ኣዳቒቕና ነነጽሮ እሞ፣ ሓደ መበገሲ ስጉምቲ ይወሰድ፣ እቲ ዕድላት ተኸፊቱ፣ እቶም ብመሰረት ናይቲ መርሓ ጎደና ክትግበሩ ዘለዎም መደባት ኣብኡ ዝህሉ ምውሳእ። ኣብ ኤርትራ ከምዚ ዘረባ ጥራይ ዘሎ ከይመስለኩም፣ መንግስቲ ኤርትራ ሓደ ኣብዚኣ ደንቀነ ብጽቡቕ ዝገለጾ ሰብ እስከ ንስማዕ። ኣብዚ ሓደ ትግራዋይ እዩ፣ እዚኣ እስከ ስምዕዋ። ማለት እዩ። ካብኡ ቀፂልካ ግን ኣብ ኤርትራ ዓለም ይኣምኖ ኢሳያስ ብፖለቲካ ብሉሕ ማለት እዩ። ካብኡ ቀፂልካ ግን ኣብ ኤርትራ ግን ዲሞክራሲ ፓርትታት ክህልዩ፣ እቲ ክልተ ወደብ ሒዝካስ ኢኮኖሚካሊ ምናምን ምናምን ክስራሕ ነይርዎ። ካብኡ ንላዕሊ ከምዚ ዝበሃል ይኮነ ና ኢሳያስ ሚድያ ስለ ለይሰርሓ እምበይ ብዙሕ ልምዓት እውን ሰሪሑ እዩ። ብዙሓት ነገራት ሰሪሑ እዩ። ግን ዜና ይሰርሓይ ከምዚ ና ህወሓት ይኮነ እቲ ትውዝወዝ ማይ ሰሪሖም ህወሓት ወርሒ እዮም ለቕርብዋ ብዜና። ኢሳያስ ዝኾነ ሓደ ግድብ ሰሪሑ እውን 10 ግድብ ሰሪሑ እውን ዜና ይሰርሒ። ዘየልሚዐ ገለ ኣቤታዊ ዲሞክራሲ ናትያቶም ልምዓታዊ መንግስቲ ኢና ኢሎም ስለ ዝኣምኑ ህወሓት ዝሰርሕወን ቀለልቲ ነገር ከይተረፋ ወርሒ እዮም ዜና ለቕርብወን። ኢሳያስ ግን መዓት ግድባት ሰሪሑ ዜና ይሰርሒ። ተረዲኩ ድዩ? ፖለቲካ እውን ብስሮ 2 3 ዓመት እዩ ሓንቲ ግዜ ቃለ መጠይቅ ዝቐርብ። ሰብ እዚ ከፍ ኢሉ ይስርሑ ዝሰርሕ። ዝሮ ዝሮ ህዝቢ ኤርትራ ንቑሕ ህዝቢ ዝመንእሰይ ኣብ ኩናት ኣብ ድፋዕ ዘሎ ካሊእ ነገር፣ ካሊእ ቴክኖሎጂ፣ ካሊእ ነገር ክገብር ነይርዎ ዶ? ፍሉጥ እዩ። በቃ ብጣዕሚ ንኣፍሪካ ንቑሕ ህዝቢ እዩ፣ ብዙሕ ነገር ክግበር ነይርዎ። ነገር ግን እንታይ ሴራ ተሰሪሕዎ፣ እንታይ ፈተና ገጢምዎ ኢልካ ምርኣይ ይከኣል እዩ። መለስ ብዙሕ ሴራ ይሰሪሑ ኣብ ልዕሊ ኢሳያስ። እዞም ዝኒኦ ሓደ ቅርሺ ቀይርሉ እዩ። ካልኣይ ኣብ ልዕሊኡ ብምዕራባውያን ጫና ክግበር ና ኢኮኖሚ ማዕቀባት እስካዕ ኸዚ ማዕቀብ ኣለዎ ኢሳያስ ብምዕራባውያን ማለት እዩ። እንደ ምዕራባውያን ተቃዋሚምካ ምኻድ ንባዕሉ እኮ ከቢድ እኮ እዩ። ኣፍሪካ እኮ ካብ ኣሜሪካ ካብ እንግሊዛውያን ወፃኢ ኮይንካ መሪሕ ንሃገር ኮይንካ ምቕፃል እኮ ከቢድ መስዋዕት ከቢድ ጅግነት እኮ እዩ። ሰብ እዚ ምዕራባውያን ማዕቀብ ገይሮምሉ ቀፂሉ ማለት እዩ። ድሕሪኡ እንደገና መለስ ኩናት ኣብ ልዕሊኡ ተልዒሉ ማለት እዩ። ኩናት ምስ ኢትዮጵያ ማለት እዩ። ሕሰቡ እዩ፣ 4 ሚልዮን 5 ሚልዮን እዩ ኤርትራ ምስ 100 ሚልዮን ህዝቢ ኩናት ገጢሙ ዝሮ ዝሮ ኣብ ድፋዕ ከፍ ኢሉ ናይ ኤርትራ መንእሰይ 20 ገለ ዓመት ኤርትራ ከይድፈር ተኸላኺሉ እዩ ካብ ኢትዮጵያ ማለት እዩ። ቀፂሉ እውን ካብ ብዙሓት ሓይልታት እውን ተኸላኺሉ እዩ። ኸዚ እውን ይከላኸል ኣሎ ማለት እዩ። ናብ ምክልኻል ፍቓድ እውን ኣለዎ። ዓለም ኣቀፋዊ ሓደ ሓደ እዮም ሰባት ሲ ንምንታይ ናብ ዛላምበሳ ኣትዩ፣ ንምንታይ ናብ ገለ ድርግም ይበል፣ ንምንታይ መቐለ እውን ኣትዩ፣ ናብ ምክልኻል ንምንታይ ናብ ኣስመራ ይትኮሶ? ናብ ኣስመራ እውን ተተኮሶ ኣብ ልዕሊኡ እውን ፖለቲካዊ እንትና ከም ዝግበረሉ ነበረ። እዚ 2010 ኣብ መቐለ ዝግበር ነበረ ሰላማዊ ሰልፍስ ኣብ ልዕሊ ኤርትራ፣ ኣብ ልዕሊ ኣምሓራ፣ ኣብ ልዕሊ ኢትዮጵያ ዝተመስረተ እዩ ነይሩ። ትፈኸራ ማለት እዩ። ትፈኸራ ጉራ ይነበረ መቐለ ማለት እዩ። ከዚ ኣተንፊሱ ማለት እዩ። ስለዚ ናብ ምክልኻል ዓለም ኣቀፋዊ መብት እውን እኒኦ ማለት እዩ። ዝሮ ዝሮ ኢሳያስ ኣፈወርቂ ሃገር መስሪቱ እዩ። ብዙሕ ለኤርትራ ከም ኢሳያስ ኣፈወርቂ መስዋእቲ ዝኾነ ሰብ የለይ። ከምቱ ኤርትራውያን ዝደልይዎ ነገራት ተገይሩ ዘይተገበረ ካሊእ ነገር እዩ። ብልምዓትና ብዲሞክራሲ ካሊእ ነገር እዩ። ነገር ግን ነፃ ሃገር ግን ኣኽቢሩ እዩ። እስካዕ ኸዚ ኤርትራ ኮይኑ ግን ተቓሊሱ ከዚ እውን ይቐፅሎ ማለት እዩ። ህዝቢ እዚ ርእየ ይፈልጥ እየ። ሕብረቱ ንናጽነቱ ዘለዎ ቅንኣት ግርም እኳ እዩ ዝብለካ። ሓንሳእ ብዛዕባ እቲ ኩነታት ምስ ፈለጠ ዘለዎ ጸገም፣ ዘለዎ ፍልልይ ይኹን ቅርሕንቲ ኩሉ ረሲዑ ኣዝዩ ጽኑዕ ክፍንቀል ዘይክእል ዕርዲ ሓድነት እዩ ፈጢሩ። ምስ መንግስቱ ሓደ ኮይኑ ተወሃሂዱ። ከምዚ ዓይነት ጠባይ፣ ከምዚ ዓይነት ስምዒት ዘለዎ ህዝቢ እኮ የተኣማምነካ እዩ፣ የሕብነካ እዩ። ኣነስ ካብዚ ህዝቢ እዚ ምፍጣረይ ኤርትራዊ ምዃነይ ኣኹሪዕኒ። ክንራኸብ፣ ክንራኸብ፣ ክንራኸብ ኢና። ክንራኸብ። እዛ ስእሊ እዚኣ፣ እዛ ቪድዮ እዚኣ ካብ ኤርትራ እያ ወፂኣ። ክትሪኣ ከለኻ ባህታ እያ ትፈጥረልካ። እቲ ትግራዋይ ሓውና ዝብሎ ዝነበረ ኤግዛክትሊ ሓቂ እዩ። ኤርትራ ንዘለዋ ጸጋታት ንቕድሚት ምውፃእ ኣይትኽእልን እያ፣ ኣይገበረቶን፣ ብዙሕ ኣይትደፍኣሉን እያ። ምናልባት ብኤር ቲቪ ይወፅእ፣ ኤር ቲቪ ግን ሓደ ቻነል እዩ። ብዙሕ ቻነላት መንገዲ ብኩሉ ብቲክቶክ፣ ብኢንስታግራም፣ ብዋትሳፕ፣ ብኩሉ ነገር እዩ ክወፅእ ዘለዎ። ኣብኡ ድማ ኢና ክንዋሳእ ዘለና። ሎሚ ሓበሬታ መግቢ እዩ ኮይኑ ዘሎ። ሰብ ሓበሬታ ተዘይሂብካዮ፣ ረእይዎ ክሳብ ክንደይ ፅቡቕ ሃገር ከም ዘለና፣ ክሳብ ክንደይ ፀጋታት ከም ዘለና። ከምዚ ዓይነት ስእልታት እንድሕር መፂኡ ካብ ኤርትራ፣ ሰብ ብዘይ ልቡ ንኤርትራ ክኸይድ እዩ። ብዘይ ልቡ እየ ዝብለኩም ዘለኹ። እስዋይ ስራሕና ንእሽተይ ምንስማዕ ክምለስ እየ። እታ ደርፊ ኣብ ድሕሪት ክገድፈልኩም እየ። ልዕሊ ኩሉ ኤርትራ ተስፋ ኣለዋ፣ ጸጋ ኣለዋ፣ ልዕሊ ኩሉ ድማ ሓያል ዝኾነ ህዝቢ ኣለዋ። ብኩሉ ዘይጸዓት፣ ጸላእቲ ብውሽጥን ብደገን ብኩሉ ፈቲኖሞ ክስዕርዎ ዘይክእሉ፣ ምናልባት ንግዚኡ ከዳኽምዎ፣ ሰንከልከል ከብልዎ፣ ከቕጥንዎ፣ ከዕብርዎ ይኽእሉ ኾኑ። ኣብ መወዳእታ ግን ሓይሉ ልክዕ ከም ወርቂ ብሓዊ ተፈቲኑ ዝወፅእ፣ እቲ ህዝቢ ኤርትራ ድማ ብተደጋጋሚ ሓያላት ፀላእቲ ስለ ዘለዎ ሓያል ህዝቢ ኮይኑ፣ ብዝኾነ ይኹን ሽግር ድማ ዘይሰዓር ህዝቢ እዩ። ናይ ውግእን ናይ ገለን ገዲፍና ሕጂ ኣብ ቁጠባ ኤርትራ ንእሽተይ ሃገር እያ። ፅብቕቲ ሃገርን ልምዕቲ ሃገርን ንምግባር ድማ ናይ ነፍሲ ወከፍና ግደን ሓላፍነትን እዩ። ኣብ ካልእ ከዓ ክንፅበ ኣይንኽእልን ኢና። ስለዚ ካብ ካልኦት ተማሂርና ነፍሲ ወከፍና ከምታ ፕሬዚደንት ኢሳያስ ዝብላ ዝነበረ ሰሪሕካ ገንዘብካ ዋህልል፣ ኢንቨስት ግበር፣ ልዕሊ ኩሉ ንኤርትራ ብኸመይ መንገዲ ክሕግዛ ክእል፣ እንታይ ክገብረላ ክእል፣ ብኸመይ ክዋስኣላ ክእል፣ መንግስቲ ኤርትራ ድማ ኣብ ኤርትራ ዘለኹም ድማ ኩልኻትኩም ነቲ ዘሎ ንእሽተይ እውን ከይኮነ ከይነዓቕኩም ከምዚ ጌርኩም ኣምፅኡልና። ንሕና ድማ ነዚ ደገ ዘሎ ከነነቅሕ ክንፅዕር ኢና ብዓቕምና። እቶም ነፍሲ ወከፍ ሰብ ድማ ብዝከኣሎ ክዋሳእ ክኽእል ኣለዎ። ምክንያቱ ፀላእትና ብዙሕ ፀጋታትን ብዙሕ ሓይልን ብዙሕ ውዳበን ብዙሕ ቴክኖሎጂን ዘለዎም እዮም። እንተኾነ ግን ካብ ልብኻ ዘይትሰርሖ ወይ ድማ ኣንፃር ረብሓ ናይ ህዝቢ፣ ንረብሓኻ ዘይኮነስ ኣንፃር ካልኦት ትሰርሕ ተኮይንካ ኣይትዕወትን ኢኻ። ንሕና ኣነ ንዝኾነ ይኹን ክቐትል ኣይደልን እየ፣ ንዝኾነ ክብድል ኣይደልን እየ። ነዛ ኤርትራ ከመይ ጌርና ንሕግዛ እዩ እቲ ዕላማ። ነፍሲ ወከፍና ድማ እጃምና ንግበር። ከምዚ ዓይነት ህንፃታት ከምቲ እንዳ ኮርያ ዝተገበረ ቅድሚ ሕጂ ኣብ ኩሉ ንኸሰፍሕ ነፍሲ ወከፍ ሰብ ድማ ፕላን ይሃልዎ፣ መደብ ይሃልዎ እናበልኩ ናይ ሎሚ ኣርእስቲ ኣብዚ ክገድፍ እየ። ነፍሲ ወከፍና ድማ ነዚ መንገዲ እዚ ተኸቲሉ ክኸይድ ሓንቲ ንእሽተይ ለበዋ ክበኩም እየ። ነዚ ቻነል ሰፖርት ምግባር ምሕጋዝ ናይ ኩልና ስራሕ ክኸውን ይፅበ። ነዛ ቪድዮ እንተሪኢኹማ ሰፖርት ግበሩ፣ ላይክ ግበሩ፣ ሼር ግበሩ፣ ናብ ካልእ ከም ዝበፅሕ ግበሩ እናበልኩ ምስዚኣ ለበዋ ክገድፈኩም እየ። ድሕሪኡ እታ ሙዚቃ ብሙላ ብድሕሪት ክገብረልኩም እየ። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኮይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና።